ፐርፌክት እየ። ከባቢ 20፣ 24 መፂና ኣለና መስለኒ። ሸር ግበርሎም ኣሕዋት፣ መደብና ቅልጥፍ ኢልና ክንጅምር። ፐርፌክት። ኦኬ፣ ሶ ናብ ምጅማር ገፅና ኢና። ሶ ናይ ሎሚ ትምህርትና ኦፍ ኮርስ ከምቲ ኣብቲ ናይ ዩቱብ ይኹን ናይ ፌስቡክ ወይ ናይ ቴሌግራም ሓበሬታ ሂብናያ ዝነበርና፣ ናይ ሎሚ ትምህርትና ስቶክ ማርኬት ዶ ይበልፅ ሪል ስቴት ዝብል ኣዝዩ ኣገዳሲ ምውድዳር ትምህርቲ፣ ሓፈሻዊ ፍልጠት ወይ ከዓ እቲ ኦፕሽን ምርጫታትና ንምፍላጥ ተባሂሉ ተዳልዩ ዘሎ ማለት እዩ። ስለዚ እዚ መደብ እዚ ከዓ ብኣይ ማለት ኣብ ናይ ስቶክ ማርኬት ሞር ዘድምዕ፣ ናይ ስቶክ ማርኬት ዝበለፀ ኢለ ትምህርቲ ክህብ እየ ኣሕፅር ኣቢለ ማለት እዩ። ናይ ሎሚ ዕዱምና ብሪል ስቴት መግለፂ ዝህበና ወይ ሓበሬታ ዝህበና ከዓ ቅድሚ ሕጂ እኳ ትፈልጥዎ ኢኹም ብዙሕ ግዜ። ስለዚ ጋሻ ክብሎ ኣይደፍርን እየ፣ በዓል ገዛ እዩ። ስለዚ ናይ ሪል ስቴት ትምህርቲ ኣሕፅር ኣቢሉ ክህበና እዩ። ኣብ መወዳእታ እቲ ሕቶን መልስን ነንባዕልና ክህልወና እዩ። ስለምንታይ እቲ ይበልፅ፣ ስለምንታይ ከ እቲ ይበልፅ ዝብል ከም ዲቤት ከም ዕላል ጌርና ማለት እዩ። ኣብ መወዳእታ ከዓ ካብ ተሳተፍቲ ሕቶን መልስን ሕልፍ እንዳበልና ከዓ ክንወስድ ኢና ማለት እዩ። ስለዚ ካብ መጀመርያ ክሳብ መወዳእታ ብሰላም ክትከታተሉና እንዳዓደምና፣ ናትና ባክግራውንድ ኣሕፅር ኣቢልና ክንገልፀልኩም፣ ክልቴና ኣጋጣሚ ኮይኑ ብቢዝነስ ዝተመረቕና ሰባት ኢና ማለት። ኣነ ቢዝነስ ፋይናንሻል ማኔጅመንት ኣብዚ ኣብ ኢንግላንድ ተመሪቐ ማለት እዩ። መምህር ደስበለ ከዓ ኣብ USA ስቲል ከማን ኣብ ናይ ፋይናንስ ትምህርቲ ትወስድ ኣለካ መስለኒ እንተዘይተጋግየ። መምህር ደስበለ ኣብኡ ከለካ ዝተፈላለዩ ዓይነት ቢዝነሳት የመሓድር። ኣነ ከዓ ኣብዚ ናይ ፊደል ኣካዳሚ ቀንዲ ኮር እቲ ቤዚክ ናይ መሰረታዊ ናይ ትምህርትና ዝኾነ ኣካዳሚ ትምህርቲ ንህብ ኣለና ምስ ዝተፈላለዩ መማህራን ኮይንና ማለት እዩ። ስለዚ ባክግራውንድ ናትና ኣብዚ ዘተኮረ እዩ፣ እቲ ናይ ፋይናንስ ትምህርትና ማለት እዩ። ኣብዚ ከዓ ከምቲ ትርእይዎ ኩሉ ግዜ ናይ ስቶክ ማርኬት ትምህርቲ ዝበዝሐ ይህብ ኣነ። መምህር ደስበለ ከዓ ከምኡ ኣብ ሓበሻ ኤዱኬሽን ዝብል ዩቱብ ቻነል ኣለዎ። ስለዚ ኣብኡ ዝተፈላለየ ላይቭ ትምህርቲ ኣብቲ ግዜ ዝረኸበሉ እንዳሃበ ይኸይድ። ስለዚ ኣብኡ ከይድኩም ሳብስክራይብ ክትገብሩ ይዕድመኩም እቶም ዘይገበርኩም። ሶ ናብ መደብና ክንኣቱ ኢና። ሜቢ ዝረሳዕኮ መእተዊ እንተሃልዩ መምህር ደስበለ ዝምላእ እንተሃልዩ። Looks good. Thank you. Thank you ብርሂን። Thank you ነዚ ዕድመ እዚ ዝገበርካ። ማለት ዕድመ ድና ክንብሎ ዋላ እንታይ እዩ? ሎማዓንቲ ኣነን ብርሃንን ጥምጥም ኣለና። እዚ ቅልሽ ናይ ዓድና ይበሃል። ስለዚ በብዘለና ንሕና እዚ ይዕወት እዚ ይዕወት ዘይኮነ በብቲ ክንገልፆ ኢና ኩልና። ማለት ኣነ ኣብ ስታክ ኣየድምዕን ማለት ኣይኮነን፣ ወይ ከዓ መምህር ብርሃን ኣብ ሪል እስቴት ኣየድምዕን ማለት ኣይኮነን። ኩልና ተማሂርና እዩ። ግን እስኪ ንፍለዮ እዚ ርእስቲ፣ ብክልተና ብቕልል ዝበለ መገዲ ነቕርቦ ዝብል ምርድዳእ እዩ። So thank you for the ዕድመ፣ እቲ ኦርጋናይዝ ዝገበሮ ከዓ ብርሂን እዩ። Thank you ቦስ። ንቐፅል። ፅቡቕ። Thank you. Boss for today. Okay, perfect. Thank you. Thank you ብምምፃእካ ብጣዕሚ ደስ ብለና ንሕና ከማን ደሱ። So ናይ ሎሚ ከም ዝበልኮ ኮምፓሪዝን ውድድር ክህልወና እንዲ፣ እቲ ቀንዲ ዕላማ ግን ክንፈልጦ ዘለና ትምህርቲ፣ ኤዱኬሽን፣ እቲ ፍልጠት ክንወስድ፣ እቲ ምርጫታትና ፈሊጥና ከዓ ኣብቲ ዘገድሰና ኢንቨስት ምግባር ማለት እዩ። ስለዚ ኣነ ኩሉ ግዜ ከምቲ ዝብሎ ክትህብትም እንተደሊኻ ኦፍ ኮርስ ኣብ ነብስኻ ኢንቨስት ክትገብር ኣለካ። ቀዳማይ ናምበር ዋን ቅድሚ ዝኾነ ነገር ማለት እዩ። ቲንክ ትማሊ ብዛዕባ እኳ ንእሽተይ ሕፅር ዝበለ መደብ ሂብና ነርና ብዛዕባ ኢንቨስቲንግ ዝብል። ብተወሳኺ ኢንቨስት ብገንዘብ ብዓይኒ ፋይናንስ ክትመፅእ ከለካ ሰለስተ ነገራት ኣለዉ ከህብትሙካ ዝኽእሉ፣ ስቶክ ማርኬት፣ ሪል ስቴት፣ ናትካ ቢዝነስ ማለት እዩ። ኦፍ ኮርስ ኣብቲ ሓደ ከይኣተኻ ኣብቲ እቶ ክንብል ንሕና ሙሉእ ብሙሉእ ዘይኮና ንዛረብ ዘለና ኣብዚ፣ እንታይ ደኣ እቲ ኣነ ከምዚ ዝበለፀ ኢለ ብናይ ሪተርን ብናይ ካልእ ነገራትን ክዛረብ እየ። መምህር ደስበለ ከዓ ልክዕ ከምኡ ክህብ እዩ ማለት እዩ። ስለዚ ብስቶክ ማርኬት እየ ክጅምር። ብዙሕ ግዜ ብዛዕባ ስቶክ ማርኬት ኣብዚ ቻነል ስለ ዝገለፅኩ ግን ቀልጥፍ ኢለ ሕልፍ ክብሎ እየ። እቲ ጥቕምታቱን እቲ ሜላታት ክትጥቀመሉ ትኽእልን ጥራይ ሓበሬታ ኣብኡ ከሎ ከመሓላልፍ ማለት እዩ። So ስቶክ ማርኬት እንታይ እዩ ተባሂልና it's very simple። ስቶክ ይኹን ቦንድ ይኹን ወላ ናይ ሪል ስቴት ናይ ሪት ዝበሃሉ ኣለዉ፣ ትገዝኣሉን ትሸጠሉን ዕዳጋ እዩ ብሕፅር ዝበለ ማለት እዩ። ስለዚ ስቶክ ማርኬት ማለት ዕዳጋ ኮይኑ ኣበይ ከድካ ትገዝኦ፣ ብርኪ ናይ ክፋላት ምእታው ማለት እዩ። ኣበይ ካብ ብርኪ ትኣትወን? ኣብዚ ስቶክ ኤክስቼንጅስ ዝበሃል ዝተፈላለየ ዓበይቲ ካምፓኒታት ከም IPO ኮይነን፣ ኢኒሻል ፓብሊክ ኦፈሪንግ፣ ኣብ ሓደ ሃገር ሊስትድ ይኾና ወይ ኣብቲ ኤክስቼንጅ ኢልና ንፅውዖ ዘለና ማለት እዩ። ንኣብነት ዝዓበየ ኤክስቼንጅ ናይ ዓለም ኒውዮርክ ስቶክ ኤክስቼንጅ ዝበሃል ናይ ኣሜሪካ ዓበይቲ ትካላት ከም በዓል ኮካ ኮላ ዝኣመሰላ ኩልና ንፈልጠን፣ በዓል ማክዶናልድ ኣብኡ ሊስትድ ኮይነን ማለት እዩ። ስለዚ ሕጂ ኣብኡ ከድካ ኢንቨስት ክትገብር ትኽእል ነርካ ኢኻ ቅድሚ ሕጂ። ኣብዚ ግዜ እዚ ግን ምስዚ ዘለናዮ ቴክኖሎጂ ምዕባለ ገለ ትካላት ኣብ ናስዳክ ኢንቨስት፣ I mean ሊስትድ ይኾና ወይ ከዓ ይዝርግሓ፣ ብፍላይ ናይ ቴክኖሎጂ ማለት እዩ። ኣብ ኢንግላንድ ተመፂእካ ከምኡ ኣብ ሎንደን ስቶክ ኤክስቼንጅ ዝበሃል ኣሎ። ስለዚ ከም ሹቕ ጌርና ንሕሰቦ፣ ስቶክ ኤክስቼንጅ ንብሎ ዘለና እንዳ ኮሚደረ እንዳ ሽጉርቲ ዝሽየጠሉ ኣሎ፣ ኣብቲ ከዓ እንዳ እኽሊ ዝሽየጠሉ ኣሎ ማለት። ስለዚ ንዕኡ ኤክስቼንጅ ኢልና ንዛረቦ ኣለና። ስለዚ ናብቲ ሹቕ ከድና ዘይኮና ንገዝእ ሕጂ፣ እንታይ ደኣ ምስዚ ናይ ምዕባለ ዘሎ ናይ ቴክኖሎጂ ብኦንላይን ጥራይ ምስ ሓደ ብሮከር ወይ ደላሊ ኮይና ተሰማሚዕና፣ ንሕና እዚ እቲ ብሉፅ ብሮከር ገንዘብ ኣይኽፍለንን ኢልና ምስኡ ኮይና ኢንቨስት ክንገብር ንኽእል ኢና ማለት እዩ። ስለዚ ብክንደይ ክንጅምር ዝብል ሕቶ፣ ብቅርሺ ወላ ክትጅምር ትኽእል ኢኻ፣ ብ100 ቅርሺ ክትጅምር ትኽእል ኢኻ፣ ብ1000 ክትጅምር ትኽእል ኢኻ፣ ብዘየገድስ። ዝበዝሐ ገንዘብ ተሃሊካ ኦፍኮርስ ናትካ ሪስክ ትሕት ዝበለ ክትወስድ ትኽእል ኢኻ፣ ውሑድ ተሃሊካ ከዓ ብዝሕ ዝበለ ክትወስድ ትኽእል ኢኻ። በዚ ኮነ በቲ ግን ብድሌትካ ገንዘብ ጌርካ ኣብ ድሌትካ ግዜ መክሰብ ክትረክበሉ ትኽእል ኢኻ ማለት እዩ። ስለዚ ስቶክ ማርኬት ኢን ናትሸል ወይ ከዓ ብሕፅር ዝበለ ነዚ ይመስል። ኦፍኮርስ ሙሉእ ናይ ስቶክ ማርኬት ትምህርቲ፣ ሙሉእ ናይ ሪል ስቴት ትምህርቲ ብመምህር ደስበለ ከዓ ዝተዋሃበ ስለ ዘለና ናብኡ ኮይና ከም መወከሲ ሙሉእ ርድኢት ክንገብር ንኽእል ኢና። ብሕፅር ዝበለ ስቶክ ማርኬት እንታይ እዩ ተተባሂልና ግን በቃ ዕዳጋ ንሕና ትካላት፣ ዓበይቲ ትካላት ቢዝነሳት ብርኪ ንኣትወሉን እቲ ብርክና ወይ ከዓ መክሰብና ድዩ ክሳራና ንሸጠሉን እዚ ስቶክ ማርኬት ኢልና ንፅውዕ ኣለና ማለት እዩ። ስለዚ ዝተፈላለዩ ዓይነት ጥቕምታት ኣለዎ ኣብ ስቶክ ማርኬት ኢንቨስት ምግባር። እቲ ቀንዲ ጥቕሚ ወይ ዕላማ እንታይ እዩ? መክሰብ ምምፃእ እዩ። ኣብዚ ንምሃሮ ዘለና ከዓ ከመይ ጌርካ፣ ስለምንታይ እዩ እቲ ስቶክ ማርኬትስ ካብ ሪል ስቴት ወይ ካብ ገዛ ምግዛእ ዝበለፀ ውፅኢት ዝህልዎ ዝብል ሕቶ እዩ ዝመፅእ ማለት እዩ። ስለዚ ኣብ ዳታ ኣለና፣ ኣብ ዳታ ክወስደኩም ይኽእል እየ። ብሕፅር ዝበለ ግን እቲ ሂስቶሪካል ሪተርን ክንሪኦ ከለና ወይ ዝበለፀ ውፅኢት ክንርኢ ከለና ስቶክ ማርኬት ብኣቨሬጅ ከባቢ 8 ክሳብ 12% ውፅኢት የምፃልካ እዩ። ወይ ከዓ ምስ ኢንፍሌሽን ኣድጃስትድ እንተጌርናዮ፣ እቲ ኢንፍሌሽን ካብኡ እንተጉዲልናዮ 7.6 ድዩ ወላ 8% ንዓመት ፕሮፊት የረኽበና ኣሎ ማለት እዩ። ስለዚ መክሰብ ይርከበና ኣሎ። እዚ ኣብ ዝሓለፈ ዓመታት ብብዝሒ ክንሪኦ ከለና ኢና። ኣብ ናይ ቴክኖሎጂ ኣተኪርና ኢንቨስት ምስ ንገብር፣ ናይ ቴክኖሎጂ ክብል ከለኹ ከምዚ ናይ በዓል ኣፕል፣ ናይ በዓል ኣማዞን፣ እዚ ኩሉ ንጥቀመሉ መዓልታዊ ናይ በዓል ማይክሮሶፍት ማለት እዩ። ኢንቨስት ምስ ንገብር ንኣብነት 100 ካምፓኒታት ኣለዋ፣ QQQ ወይ ከዓ ኢንቨስት QQQ ናስዳክ ዝበሃላ ናይ ኣሜሪካ፣ ኣብአን ኢንቨስት ተጌርካ ዓመታዊ ከባቢ 20% ምረኸብካ ነርካ ኣብ ዝሓለፈ 20 ዓመት ማለት እዩ። ስለዚ ሂስቶሪካል ሪተርን ክንሪኦ ከለና ብዙሕ ውፅኢት ኣለዎ። ኣብ ውልቃዊ ስቶክ ወይ ከዓ ሪስክ ወሲድካ ኢንቨስት ምስ ገብር ኣብ በዓል ተስላ ከዓ ከባቢ 50% ፕሮፊት ረኪቡ ኣሎ ንዓመት። ኣብ በዓል ኤንቪዲያ ኢንቨስት እንተጌርካ ኣብዚ ናይ ሰሚ ኮንዳክተርስ ዝበሃላ ትካላት ኣለዋ፣ ከም በዓል ኤንቪዲያ ዝኣመሰላ ወይ ከዓ ናይ በዓል ታይዋን ሰሚ ኮንዳክተር ዝተፈላለያ ኣለዋ፣ ኣብ ናይ ኢንዲያ ኣብ ናይ ሆላንድ ዘሎ ኢንቨስት ምስ ትገብር ከዓ ልዕሊ 100% ሪተርን ዝተረኸበሉ ማለት እዩ። ስለዚ እቲ ሪተርን ክብል ከለኹ መክሰብ ዝተረኸበሉ ፐርሰንቴጅ እዩ ዘለኹ። ኣብዚ ወርሒ፣ ኣብዚ ክልተ ወርሒ ጥራይ ማዕረ ከምኡ መክሰብ ዝተረኸበሎም ዓበይቲ ትካላት ኣለዉ ማለት እዩ። ነዚ ከዓ ኣብ ድሌትካ ግዜን ኣብ ድሌትካ ሰዓትን ክትሸጦ ክሕግዘካ እዩ። ብተዘዋዋሪ ዳይቨርሲፋይ ክትገብሮ ወይ ከዓ ገንዘብካ ከተዛንቆ ክሕግዘካ ይኽእል እዩ። ሶ ዳይቨርሲፋይ ክብል ከለኹ እንታይ ማለት ወይ ምዝናቕ ክብል እንታይ ማለት እዩ? ንኣብነት ኣሊባባ ክገዝእ ይኽእል እየ። ኣሊባባ ዓባይ ትካል ናይ ቻይና እያ፣ ንፈልጣ ኢና። ኣብ ኢንግላንድ ኮይነስ ናይ ቻይና ትካል ይውንን ኣለኹ ማለት እዩ ብተዘዋዋሪ። ወይ ከዓ ኣፕል ክውንን ይኽእል እየ፣ ኣፕል ከዓ ናይ ኣሜሪካ። ስለዚ ናቲ ገንዘበይ ኣብቲ ከይደ ኣብቲ ክገብሮ ይኽእል እየ፣ ወይ ከዓ ዝተፈላለየ ዓይነት ኢንዱስትሪ ኢንቨስት ክገብር ይኽእል እየ። ዝተፈላለየ ኢንዱስትሪ ክብል ከለኹ ከዓ ኣብ ናይ ቴክኖሎጂ ከተኩር ይኽእል እዩ፣ ኣብ ናይ ኮሚኒኬሽን ከተኩር ይኽእል እዩ፣ ኣብዚ ኩሉ ግዜ ንጥቀመሉ በዓል ፌስቡክ ገለ ማለት እዩ፣ ኣብ ናይ መካይን ከተኩር ይኽእል እዩ፣ በዓል BMW፣ በዓል ተስላ ከዋፍር ይኽእል፣ ኣብ ዝተፈላለየ ዳይቨርሲፋይ ወይ ከዓ ከዛንቆ ይኽእል እየ ብውሕድ ዝበለ ገንዘብ ገይረ ማለት እዩ። እዚ ከዓ እቲ ገንዘበይ ብዙሕ ዕብየት ንክምፃሉ ክሕግዞ ይኽእል እዩ። ካልእ ሊኩዊዲቲ፣ ሜይቢ ቅልጥፍ ብለኩም ከይህሉ፣ ሊኩዊዲቲ ማለት ከዓ ከመይ ጌርካ ኣብ ሓፂር ግዜ ናብ ካሽ ትቕይሮ ወይ ከዓ ናብ ገንዘብ ትቕይሮ ማለት እዩ። ዝኾነ ገዚእካዮ ዘለካ ኣሰት፣ ገዛ ይኹን መኪና ትኹን ዝኾነ ነገር ገዚእካዮ ዘለካስ ናብ ካሽ ንክትቅይሮ ክንደይ መዓልቲ ይወስደልካ ወይ ከዓ ክንደይ ርሕቀት ይወስደልካ። ስቶክ ማርኬት ሎሚ ሸይጠ እቲ ገንዘበይ ፅባሕ ክመልሶ ይኽእል እየ። ከሲበ ድየ ዘለኹ ከሲረ ካልእ ስቶሪ ካልእ ዛንታ እዩ ዝኾን ዘሎ። ኣነ ዝብል ዘለኹ ግን ኣብ ድሌትካ ግዜ ድሌትካ ሰዓት ሸይጥካ ከተምፅኦ ትኽእል ኢኻ፣ እቲ ማርኬት ክፉት ክሳብ ዝኾነሉ ወይ እቲ ዕዳጋ ማለት እዩ። ካልእ ኣክሰሲቢሊቲ ከም ዝበልኮ ኣፎርድ ክትገብሮ ትኽእል ኢኻ፣ ብቅርሺ ከተዋፍር ትኽእል ኢኻ። ኣብ ዝተፈላለዩ ናይ ኣፍሪቃ ትካል ክትገዝእ ትኽእል ኣብዚ ኮይኑ ወይ ናይ ኣሜሪካ ማለት እዩ። ኦፍኮርስ ኣብ ሪል ስቴት ማዕረ ከምኡ ቅልል ዝበለ እኳ ኣይኮነን። ሶ ዝተፈላለዩ ዓይነት ክትጥቀም ትኽእል ኢኻ። እቲ ናይ ግሎባል ዝኾነ ኤክስፖዠር ወይ ከዓ ናይ ቻይና ድዩ ናይ ካልእ ነገራት ብብዝሒ ክህበካ ስለ ዝኽእል ኣዝዩ ኣዝዩ ሓጋዚ ወይ ከዓ ፍሌክሲቢሊቲ ይህበካ እዩ፣ ናፅነት ይህበካ እዩ ማለት እዩ። ዝዓበየ ኣነ ዝብሎ ግን ኣብ ቡል ማርኬት ዝበሃል ኣሎ። ቡል ማርኬት ማለት ዝኾነ ማርኬት ክዓቢ ከሎ ማለት ኢኮኖሚ ኣብ ፅቡቅ ኣብ ዝበሃለሉ ዘሎ ግዜ ስቶክ ማርኬት 20፣ 30 ክሳብ 50% መክሰብ ክትረክበሉ ትኽእል ኢኻ ኣብ ውሽጢ ወርሒ ማለት እዩ። ንኣብነት ኣብ ርሑቕ ከይከድና ኣብዚ ኖቨምበር ናይ ወርሒ 11 ዝነበረ እዘን ክፅውዐን ዝፀናሕኩ ትካላት ብሕፅር ዝበለ ከባቢ 50%፣ 60% መክሰብ ዝተረኣየለን ኣሎ። ኣብዚ ግን ዳይቨርሲፋይ ክትገብሮ ኣለካ ገንዘብካ ኢልና ስለ ንዛረብ ዝበዝሐ ግዜ። ወላ በዓል S&P 500 ኢንቨስት ንገብር 11% መክሰብ ምረኸብናሉ ነርና። S&P ክብል ከለኹ ሕጂ ዝተዛነቐ ከባቢ 500 ዓበይቲ ትካላት ናይ ኣሜሪካ ከዋፍር ከለኹ ማለት እዩ። ስለዚ ጥቕምታት ናይ ስቶክ ማርኬት ብሕፅር ዝበለ ብዙሕ ኣለዎ። ሕፅር ዝበለ ግን እዚታት ጥቕምታት ክህልዎ ክእል እዩ። ከከም ቦትኡ ከዓ ቦታ ከዓ ኣሎ። ኦፍኮርስ ቦታ ኣዝዩ ኣዝዩ ፅልዋ ክገብረሉ ይኽእል እዩ ናትና ኢንቨስትመንት ኣበይ ሃገር ንቕመጥ ከም ዘለና ማለት እዩ። ንኣብነት ኣነ ኣብ ዝቕመጠሉ ሃገር ኢንግላንድ ኣብዚ ለንደን ማለት እዩ ዘዋፈርኩ ተዋፈርኩ ኣብ ስቶክ ማርኬት ኣይሳ ወይ ከዓ ኢንቨስትመንት ሴቪንግ ኣካውንት ዝበሃል እንተዋፊረሉ ዝኸሰብኩ ተኸሰብኩ ታክስ ኣይከፍለሉን እየ ማለት። ስለዚ 20,000 ንዓመት ከዋፍር ይኽእል እየ። ብኡ ማለት ልዕሊኡ ከነዋፍር ብዙሕ ዓቕሚ ዘለዎ ሰብ ውሑድ እዩ። 20,000 እንተዋፊረ ብፓውንድ እዩ ከባቢ 25 24 ክመፅእ ይኽእል እዩ ብUSD ዶላር ክሽረፍ ከሎ። ሶ 100,000 እንተኸሲበ እዚ ክፅውዕ ዝፀናሕኩ ኖቨምበርስ ከሲበ ሽዑ ንሽዑ ክሸጥ ይኽእል እየ ማለት እዩ። 10,000 ኣዋፊረስ 5,000 6,000 ክኸስበሉ ይኽእል እየ። እሱ ሪኮመንድ ይገብረኒ ከም ዝግበሩ ዘይኮነ ግን ማዕረ ከምዝታት ጥቕሚ ክህልዎ ይኽእል እዩ ማለት እዩ። ስለዚ ኣብ ስቶክ ማርኬት ከዓ ዝተፈላለየ ዓይነት ስትራተጂ ክትጥቀም ትኽእል ኢኻ። ዝተፈላለየ ሜላታት እቲ ቀዳማይ ዝበዝሐ ሰብ ዝጥቀመሉ ባይ ኤንድ ሆልድ ዝበሃል ማለት ሓንቲ ግዜ ትገዝኦ ዝኾነ ነገር ነዊሕ ከይሸጥካዮ ጀስት ዶላር ኮስት ኣቨሬጅ እናገበርካ ክትከይድ ትኽእል ኢኻ። ሎሚ ትገዝእ፣ ፅባሕ ትገዝእ፣ ማለት ኣብዚኣ ወርሒ ትገዝእ፣ ኔክስት ማንት ምስ ተኸፈልካ ትገዝእ፣ ከምኡ እንዳበልካ ክትከይድ ትኽእል ኢኻ። ናይ ቫልዩ ኢንቨስተርስ ወይ ከዓ ናይ ቫልዩ ማስ ሕስር ዝበላ ዋግአን ክብር ዝበላ ዋግአን ድየን፣ ናይ ግሮዝ ናይ ዕብየት ድየን፣ ናይ ዲቪደንድ ወርሓዊ ትኽፈለሉ ገንዘብ ድዩ፣ ዝተፈላለየ ዓይነት ሜላታት ክትጥቀም ትኽእል ኢኻ ማለት። ስለዚ ብሕፅር ዝበለ ስቶክ ማርኬት ነዚ ይመስል ጥቕምታቱ፣ ከምኡ እቲ ክትጥቀመሉ ዝኽእል ሜላ ከዓ እዘን ሕጂ ዝገለፅክወን ብሕፅር ዝበለ ማለት እዩ። ሶ ያ ስቶክ ማርኬት ነዚ ይመስል ኢን ናትሸል ብሕፅር ዝበለ። ናይ ሪል ስቴት ከዓ ከምኡ እንታይ ጥቕሚ ክህልዎ ክእል እዩ። ሜይቢ ናብ መምህር ደስ ዝበለ ኣብለኩም። ፅቡቅ፣ እታ ውግእ ኣይጀመረትን ዘላ። ስለዚ ኣብ መወዳእታ ክነምፃ ኢና እታ ውግእ ድሓን። ሶ ታንክ ዩ ብርሂን፣ ፅቡቅ ፅቡቅ መግለፂ። ያ ኣነ እንታይ ክገብር ክፍትን እየ፣ ከምቲ ዓንተ ወደወልኩላ ንእሽተይ ፓወርፖይንት ኣዳልዮ ስለ ዘለኹ ኣሕዋት፣ ከምኡ እዩ ንዓይ ኮምፎርተብል ዝስምዓኒ ክምህር ከለኹ፣ ፓወርፖይንት እንዳረኣኹ ነቲ ቃላት ኣብኡ ዘሎ ነቲ ሓሳብ እውን ባዕልኹም ክትርድዎ ስለ ዘለኩም፣ ብኸምኡ እየ ኣነ ዝምህር። ከምዛ ብርሃነ ዝገበራ ክትገብር፣ ታሽሙ ሓበሻ ኤዱኬሽን ከምኡ እየ ዝበሎ። ኤዱኬሽን ክሳብ ዝኾነ ነዊሕ እዩ ናተይ ትምህርቲ ኩሉ ሻዕ። You are guys welcome። ኣብ መወዳእታ ድሓን ሸር ክንገብሮ ኢና። ናብኣ ክመፅእ እየ። ሶ መምህር ብርሃነ እንታይ ይብለና ፀኒሑ መሲልኩም ሕጂ? ስታክ ይበልፅ ይብለና ፀኒሑ። ኣነ ከዓ ሪል እስቴት ይበልፅ ብርሂን እየ ዝብሎ ዘለኹ። ሶ ክንመፅእ ኢና። ኦኬ፣ ሸር ክገብር እየ ብርሂን። ፐርፌክት፣ ያ። ኢንተር። ያ፣ ኤኒዌይ ኣነ ከማን እቲ ፓወርፖይንት ዝተዳለወ ዳርጋ ነይሩ እንዲ፣ ግን ከምዚ ብዙሕ ግዜ ሼር ስለ ዝገብረሎም ዝበዝሑ ከዓ እቲ ቃላት ሒዞም ኣለዉ ንምባል እምበር፣ ፓወርፖይንት ምድላው ኣዝዩ ኣገዳሲ እዩ። ዝበዝሑ ከዓ ፈልጡን እዮም። ኤኒዌይ ኣብዚ ፓወርፖይንት ኣገዛኻ ስለ ዝኾነ ስደሓን። ኣነ ግን ገዛይ ስለ ዘይኮነ ሎማዓንቲ፣ እቲ ኣመሃራይ እውን እንተፈትየሞ፣ ገሊኦም ክመሃሩ ክመፁ ይኽእሉ እዮም። ሶ ኣም ኣይ ኦን? ኣለኹ ዶ? ሼር ኣይገበርካን ኣለኻ። ኦኬ፣ ኦኬ፣ ኦኬ። ኣብዚ ኣነ ሶሪ። ያ፣ መፂኡ ኣሎ ሕጂ። ግርም፣ ኣይክርእየካን እንድሕር ዝኾነ ነገር ኣሊ ድሓን ጠጠው ኣብለና ከዓ ነቲ ካቨር ገይርዎ እዩ ተኣሽሙ ናተይ። ኦራይት። ስለዚ ስታክ ዶ ኣሕዋት እንታይ ኢና ዘለና ሎማዓንቲ? ስታክ ዶ ሪል ስቴት? እዚ፣ ከምዚ መምህር ብርሂን ዝበሎ ኩሉ ፅቡቅ እዩ። ፕላስ ነዚኣ እንታይ እንተወሲኩምላ፣ ቢዝነስ እንድሕር ወሲኩምላ ብሕልፊ the most important ኣብ ላይፍ ኣብ ህይወት ሰለስተ ነገር ክህልዋኹም ደስ ይብለኒ። ኣብዚኣ ናይ መምህር ብርሂን ዘለኹም ስታክ፣ ሪል ስቴት፣ ቢዝነስ። ኣበይና እዩ ዝበዝሐ ንዝብል፣ ድሓን ክንሪኦ ኢና፣ ግን ንቢዝነስ ዝወዳደር የለን። ቢዝነስ ክብል ከለኹ፣ ኮመርሻል ይሃሉ፣ ቢዝነስ ክብል ከለኹ፣ ጋዝ ስቴሽን ይሃልወካ፣ ሊከር ስቶር ይሃልወካ፣ ዝኾነ ንእሽተይ ድኳን ናይ ዓድና ይሃልወካ፣ ቢዝነስ ንእሽተይ ትካል፣ ዋላ መፅሓፍ ፀሓፍ፣ ዋላ ከምዛ መምህር ብርሃነ እውን ገይርዋ ዘሎ ፊደል ፋይናንስ ኢሉ እውን ሓንቲ ቢዝነስ እያ። ከምታ ዝምህራ ቢዝነስ ሰልፍ ኩን፣ ታክሲ ዘውር፣ ኡበር ዘውር፣ እዚ ቢዝነስ ነዚ ዘርክቦ ሬት ኦፍ ሪተርን ተመላሲ የለን። መጀመርያ ድሕሪኡ ናብዚ ከዓ ማለት እዩ። ሶ ኣብ ሰለስቲኡ ፎካስ ኣነ ክንዛረብ፣ ግን ሎሚ ኣብ ሪል ስቴት ጥራሕ እየ ክዛረብ እያ። ሶ ኣነ ኤክስፕሌን ዝገብሮ ኣኮርዲንግ ዘለኹዎ ዓዲ እዩ ኣሕዋት። ምናልባት ብዙሓት ተኸታተልቲ ናይ ብርሂን ናይ ኤውሮጳ ክትኮኑ ትኽእሉ ኢኹም፣ ግን ኣነ ዘምፅኦ ካልኩሌሽን፣ ኣነ ዘምፅኦ ተኣሽሙ በዚ ናይ ዘለኽዎ ዓዲ መሰረት እየ ዘምፅእ። ግን እዚ ምስ ናይ በዓል ኢንግላንድ፣ ካናዳ፣ ኣውስትራልያ ዳርጋ ሓደ እዩ በሃላ እየ። ግን ቁሩብ ፍልልያት ክህልዎ ይኽእል እዩ። ስለዚ ሰለስተ ነገር ካብ ሪል ስቴት ንረክብ፣ ሰለስተ ኣታዊ ንረክብ፣ ሰለስተ ኢንካም ኢና ንረክብ። እንታይ ንረክብ? ካሽ ፍሎው ዝበሃል፣ ኣፕሪሺዬሽን ዝበሃል፣ ዲፕሪሺዬሽን። እዚ ሰለስተ ኣታዊ ኣለና። መምህር ብርሃነ ኢልዎ ነይሩ እዩ። ኣብ ስታክ እውን ኣታዊ ከም ዘሎ ይገልፀልና ነይሩ። ኣብ ሪል ስቴት ከዓ ልክዕ ብሰለስተ መዳይ ኣታዊ ኣለና። ሶ እዚ ኣፕሪሺዬሽን ዝበሃል እንታይ እዩ? ኣፕሪሺዬሽን ዝበሃል ሓደ ነገር ምስ ገዛእካዮ፣ ከምታ ባይ ኤንድ ሆልድ ዝበላ መምህር ብርሂን፣ ሓደ ነገር ትገዝኣ እሞ እንተሒዝካያ ናይ ባዕላ ዋጋ እንዳወሰኸ ስቕ ኢላ ባዕላ ትውስኽ። ሕጂ ዩዥዋሊ ጀነራሊ ናይ ሪል ስቴት ኣቨሬጅ ይኸይድ። ሕጂ ኣቨሬጅ 5% ኣብ ዓመት ይውስኽ እዩ። እንድሕር ንሓንቲ ገዛ ብ300,000 ገዚእካ፣ ኣሕዋት ናምበረይ ልዕል ዝበለ እዩ ኩሉ ሻዕ፣ 300,000 እንድሕር ወሲካ ኣን ኣቨሬጅ 5% ትውስኽ። ከም ዝሓለፈ ናይ ኣብነት 2020 ክሳብ 14.5 ወሲኹ እዩ። ተራእዩ ይፈልጥን እዩ። እዚ ኣብ ሪል ስቴት ማለት ሃይ እዩ፣ ብጣዕሚ ሃይ እዩ። ኣብ 2020፣ 21፣ ኢቭን ዋላ ሕጂ እዚ ዓመት እዚ እውን ወሲኹ ኣሎ። ሶ እዚ ሃይ እዩ ወሲኹ። ነገራት እንድሕር ገዚእካዮሲ ይውስኽ፣ ቫልዩ ናቱ እንዳወሰኸ ይውስኽ ማለት እዩ። ስለዚ እዚኣ ኣፕሪሺዬሽን ሓደ ነጥቢ እያ። ካልኣይ ጥቕሚ ትረኽበሉ ኣፕሪሺዬሽን ከምኡ ዝበልና ሓደ ጥቕሚ እያ። 5% ብውሕድ ንረኽበሉ ኣለና እንድሕር ገዚእና ገዛ ኢና ንብል ዘለና፣ ወይ ከዓ ኢንቨስትመንት ተገይርና ኣብ ገዛ ኢና ንብል ዘለና። ካልኣይቲ እዚ ብጣዕሚ ዓብዪ ናይ ቀረፅ ኣድቫንቴጅ ኣለዎ ኣብ ሪል ስቴት ኣሕዋት። ብጣዕሚ ብጣዕሚ። ሓደ ንሕና እቲ ንኸፍሎ ኢንተረስት ወለድ ንሓንቲ ገዛ ክትገዝኣ እንድሕር 5% ወይ ከዓ 5% ወለድ ዘለዋ እንድሕር ገዚእካ፣ እቲ ወለዱ ብምሉኡ ኣብ ታክሲ እንታይ ክንገብሮ ንኽእል ኢና? ዲዳክሽን ክንገብሮ ንኽእል ኢና፣ ከነጉድሎ ንኽእል ኢና። ለሰይ እንድሕር ካፕ ይገብሮ እዩ ኣኮርዲንግ ዘለኹ ዓዲ USA 10,000 እዩ ካፕ ናሕና፣ ማለት ስጋብ 10,000 ጥራሕ ኢኻ ከተጉድል ዝግብኣካ። እንታይ ማለት እዩ? ለሰይ ንስኻ 100,000 ኣታዊኻ ንበሎ፣ ካብዚ 100,000 10,000 ተጉድል ሚንስ ናይ 90,000 ጥራሕ ኢኻ እንታይ ትኸፍል? ቀረፅ ትኸፍል ማለት እዩ። ሶ ካብ ታክሲ ዝነጉድሎ ሓደ ነጥቢ፣ እዚ ቨሪ ኢምፖርታንት እዩ። 10,000 ማለት እንድሕር ንስኻ ታክስ ብራኬት ናትካ 25% ኮይኑ ክንደይ ኣጉዲልካ ኣለኻ? ክንደይ ሴቭ ጌርካ ኣለኻ ኣብዚኣ ገንዘብ እዚኣ? 2,500። Very easy። 2,500 ንመንግስቲ ክትከፍሎ ዝግብኣካ ሪል ስቴት ምውናንካሲ 2,500 ሴቭ ጌርካ ኣለኻ። ካልእ ነታ ሪል ስቴት እንድሕር ገዚእካያ 2 ዓመት እንድሕር ኣብኣ ጌርካ ኣኮርዲንግ USA ንስኻ እንድሕር ብ300,000 ገዚእካያ ንበላ እታ ገዛ፣ ድሕሪ 5 ዓመት 6 ዓመት እንድሕር 600 ሸይጥካያ፣ ኣብዚኣ ሕዝኒ፣ ክንደይ ከሲብካ ኣለኻ? 300,000 ከሲብካ ኣለኻ። ሓቀይ? እዚ እንታይ ካፒታል ጌን ዝገበርካ እዩ። ዊዝን 10 ዓመት ንበሎ ማለት 10 years። ሶ ነዚ እንድሕር ንስኻ ሲንግል ኮንካ በይንኻ ውልቀ ሰብ በዓል ሓዳር እንተዘይኮንካ 250,000 ናይዚ ዝረኸብካዮ ካፒታል ጌን መክሰብ ናይዚ ታክሲ ኣይትኸፍለሉን፣ ናፃ። ሓደ እንድሕር በዓል ሓዳር ኮንካ ከዓ ክሳብ 500,000 ራያ ብምሉእ 300 ኣናዘር ኣማን ክልተ ኣለና፣ ክሳብ 500,000 ከዓ እንታይ ኣይትኸፍለሉን? ታክሲ ወይ ከዓ ቀረፅ ኣይትኸፍለሉን። ክልተ ነጥቢ። እንታይ ኢና ዘለና? እንድሕር ስታክ ገዚእካያ ሸጥካያ እያ ኦፍ ኮርስ ታክሲ ክትከፍል ኣለካ፣ ዲፐንድ ናትካ ታክስ ብራኬት ማለት እዩ ኢና ንብል ዘለና። ኣብ ሪል ስቴት ግን ክሳብ ክንድዚ ይኾን ዕምቆት ወይ ከዓ ጥቕሚ ኣለካ ማለት እዩ። ካልኣይ ጥቕሚ ነታ ገዛ ነታ ሪል ስቴት እንድሕር ኮመርሻል ኮይና እንድሕር ናይ ቢዝነስ ኮይና 1031 ኤክስቼንጅ ይበሃል ኣሎ ኣብ USA ኣሕዋት። 1031 ኤክስቼንጅ ማለት ለሰይ ኣነ እንድሕር ብ300,000 ሸይጠያ ገዚአያ፣ ሶሪ እታ ናምበር እሳ ክጥቀም እየ፣ ድሕርኡ ነዛ ገዛ እዚኣ ብ600,000 ይሸጣ። ኦኬ፣ ኮመርሻል እያ። ኣነ ካብዚኣ ዝረኸብክዋ ሽያጥ፣ ካብዚኣ ዝረኸብክዎ ሽያጥ እንድሕር ካልእ ኢንቨስትመንት ናብ ካልእ ፕሮፐርቲ ናብ ካልእ ዲል እንተእትዮ ልዕሊ እዚ 600 ዋግኡ፣ ላይክ ዋላ እንታይ ንበሎ 650 ዝዋግኡ ፕሮፐርቲ ወይ ከዓ ሪል ስቴት እንድሕር ገዚእኻ ታክሲ ኣይከፍለሉን። So that means another big benefit ካብዚ። So እዚ ማለት ሕጂ ቅልጥፍ ቅልጥፍ ክብል እየ፣ ድሓን መምህር ብርሂን እውን እንድሕር ሕቶ ኣልዎ ክመፃኒ ስለ ዝኾነ ማለት እዩ። So ካልኣይ ሳልሰይትን ዲፕሪሺዬሽን ዝበሃል ኣሎ። እዚ ብዛዕባ ታክሲ እዞም ኣብ USA ትነብሩ ብዝያዳ ካብ ወርሒ 1 ብምሉኡ ብዛዕባ እዚታት ኩሉ ታክሲ በይኑ ሒዘ ክመፅእ ማለት እዩ። ፀገም ኣይኮን። ሳልሳይ ጥቕሚ ከዓ ዲፕሪሽሽን ዝበሃል ኣሎ። ዲፕሪሽሽን ነዛ ገዛ እዚኣ ንስኻ፣ ዲፕሪሽሽን ማለት ብትግርኛ ክንትርጉማ ከለና ሪዳክሽን፣ ተጉድሎ ኣለኻ ናይታ ነዛ 300,000 ዝገዛእካያ ገዛ። ኣብ ዓመት ኣብ ዓመት ኣብ ዓመት ኣብ ዓመት ኣብ ዓመት ታክሲ ካብ ታክስኻ ተውፅኣ እታ 100,000 ከምፃ እየ። እንታይ ኣጉዲልና ኣለና? ናይ ኢንተረስት ኣጉዲልና ኣላ 10,000። እንደገና ከዓ ለሰይ ናይ ዲፕሪሽሽን ከዓ ከባቢ 20,000 ከነጉድለላ ንኽእል ማለት እዩ። ስለዚ 80,000 ተሪፋ ኣላ። So whatever ካብ ዝኾነ ኣታዊ ይሃለወካ፣ እዚ መፂኡ ኣታዊኻ ሲ እዚ ገንዘብ እዚ ካብዛ ገዛ እዚኣ ብሰንኪ እዛ ዲፕሪሽሽን ሶሪ ተጉድል ኣለኻ። ስለዚ ኢንስተድ ኦፍ ንስኻ ናይ 100,000 ቀረፅ ትኸፍል፣ ናይ 80,000 ቀረፅ ክትከፍል ኢኻ። ምክንያቱ እዚ ካብ ኢንተረስት ረኺብና ኢና፣ ካብቲ ወለድ ዝኸፈልናዮ ነቲ ሞርገጅና። እዚ ከዓ ካብ ዲፕሪሽሽን ነቲ ቫሊ ናይቲ ገዛ ዝገዛእናዮ ነጉድሎ ኢና። እንድሕር ሲንግል ሆም ወይ ከዓ ሬዚደንታል ኮይኑ ን27.5 ዓመት ተጉድሎ፣ 20,000 20,000 20,000 ዲፐንድ ማለት ቫሊ ናቱ ይቀያየር እዩ። ኮመርሻል እንድሕር ኮይኑ ካብ ኣርባዕተ ዩኒት ንላዕሊ እንድሕር ኮይኑ ከዓ ን39 ዓመት ተጉድሎ፣ ከባቢ 20,000 ድዩ 10,000 ዲፐንድ ኣለኒ መወዳእታ ካልኩሌሽን። So very interesting, like I love it, that's why they like it. እቲ ቴክኒካሊ እዚ ገንዘብ እዚ ካሽ ፍሎው ኢልና ዲፕሪሽሽን ኢልና፣ ዲፕሪሽሽን ትገብሮ ነገራት መኪና እንተገዚእካ፣ ሪል ስቴት ተገዚእካ፣ ኢኩፕመንት፣ ኦፊስ ፈርኒቸር and ኮምፒውተርስ ኣብኡ ከሎ ክጥቀመላ ነዚኣ ማለት እዩ። ነዚኦም ኩሎም ዲፕሪሽት ትገብሮም ዓመታት ይፈላለዩ እዩ። ንስኻ ሲ እንድሕር መኪና ገዚእካ ብ10,000 ሲ እንድሕር ንቢዝነስ ኮይና፣ make sure that this common example depreciation ንስሞል ቢዝነስ እዩ። ብዛዕባ ሪል ስቴት ክንዛረብ ከለና ኣሕዋት ኣብዚ ብዛዕባ ኣብ ቢዝነስ ኣብ ጠቕሚ ኢና ንዛረብ ዘለና። ኣብ ትነብረሉ ገዛ ኣይኮንኩ ዝዛረብ ዘለኹ። ትነብረሉ ገዛ ኣይተወዳድሮን ኢኻ ምስ ዝኾነ ስታክ ይኹን ምስ ዝኾነ ከተወዳድሮ ኣይትኽእልን ኢኻ ምስ ዝኾነ ቢዝነስ፣ ራይት? ትነብረላ ኣለኻ ማለት እዩ። ብዛዕባ ኢና ንዛረብ ዘለና ቢዝነስ ክኸውን ኣሎ ማለት እዩ። So ኣብ ትነብረሉ ገዛ ግን እዚ እውን ክትጥቀሞ ትኽእል ኢኻ። ካልእ ካልእ እውን ኣለዎ። So እዚ ብምሉኡ ከዓ ዲፕሪሽሽን ናይ በይኑ ካልኩሌሽን በይኑ ሌክቸር ሒዙ ዝኸይድ እዩ። ምስኡ ረጉሌሽን ሕግታት እውን ስለ ዘለዎ ኣብ ቀፃሊ ክመፅእ እዩ። ሳልሰይቲ ነጥቢ እታ ዝበልናያ ካሽ ፍሎው ትረኽበላ ኢኻ። ነዛ ገዛ እዚኣ ገዚእካያ፣ ምስ ገዛእካያ ለሰይ ንስኻ ገዚእካያ ኣለኻ 20% ዳውን ፔመንት ጌርካ ዲኻ ገለ ኢኻ ትገዝኣ። So ሞርገጃ 2,000 ይኸውን። 2,000 ክብል ከለኹ ግን ኩሉ ኢንክሉድ ኢኻ ትገብሮ። እዚ ንምንታይ ኢኻ ኢንክሉድ ትገብሮ 2,000? ናይ ፕሮፐርቲ ታክስ በል፣ ናይ ኢንሹራንስ በል፣ ናይ ኩሉ ዘለካ ሜንቴናንስ ባዕሎም እቶም ተኻረይቲ እዮም ዝኸፍሉ። ኣብዚ እዚ ዩዝዋሊ ትሪፕል N ዝበሃል ኣሎ ኣብ USA ንጥቀመሉ፣ ማለት ዝኾነ ወፃኢታት ኣብኣ ተእትዎ፣ እቲ ተኻሪዋ ዘሎ እዩ ዝኸፍሎ። ስለዚ እዛ ገዛ እዚኣ እንድሕር 2,300 ኣካሪኻያ፣ እቲ 2,000 ሞርገጃ ድዩ ወፃኢታታ ድዩ ናይ ገለኣ ድዩ ይኸይድ ኣሎ። So 300 ቅርሺ ረኺብካ ኣለኻ። That is a cash flow። ራእዮ፣ ጥረ ገንዘብ ትረክብ ኣለኻ ብላዕሊ። እንድሕር ሰለስተ ገዛ ጌርካ ከምኣ እንዳገበርካ ከድካሲ ከባቢ 900 ቅርሺ ኢንካም ኣለካ ኣብ ወርሒ ኢና ንብል ዘለና። ካሽ ፍሎው that's a benefit። ብጣዕሚ ዓብዪ ጥቕሚ እዩ እዚ ማለት። I know መምህር ብርሂን እንታይ ክብለኒ ይኽእል እዩ፣ ኖ ዲቪደንድስ ኣሎ እንዲዮ፣ ያ 1.5% ገለመለ፣ it's gonna be small እየ ክብሎ ማለት ንኽትዕ ማለት እዩ። ስለዚ ካልእ ኢንቨስቲንግ ኢን ሪል ስቴት በቃ ምሻለካ ኣንደርስታንዳብል ማለት፣ ኣንደርስታንዳብል ክብል ከለኹ ኣሕዋት ከምዚ ስታክ ከምዚ መምህር ብርሃነ ኣዝዩ ዝምህረና ብዙሕ ነገር ኣነ እውን ዝመሃሮ ብዙሕ ዲቴይል ክትከይድ ኣለካ፣ ብዙሕ ነገራት ኣለካ ማለት እዩ። ሪል ስቴት ክትሪኣ ኢኻ፣ እታ ገዛ ኔበርሁድ ክትርኢ ኢኻ፣ ከባቢ ክትርኢ ኢኻ፣ ክትካረ ትኽእል ዶ ካልእ ክትኽእል ዶ፣ that's it፣ ሲምፕል እያ፣ ትሪኣ ብዓይንኻ ማለት እዩ። So ኣብ ሪል ስቴት ንኣብነት ኣብ ስታክ ን20 ዓመት ከተዋፍር ትኽእል ኢኻ ገንዘብካ። 1 ሚሊዮን ክህልወካ ይኽእል እዩ ገንዘብ፣ ራይት? 1 ሚሊዮን በፂሐ ክትብል ትኽእል ኢኻ ን20 ዓመት ከይድካ። ኣብ ሪል ስቴት ከዓ ክትከይድ ትኽእል ኢኻ፣ ላይክ 2 ሚሊዮን ክህልወካ ይኽእል እዩ ቫሊ ናይ ሓደ ሪል ስቴት። ሜይቢ ሰለስተ ገዛ ክትበፅሕ ትኽእል፣ ክልተ ገዛ ወይ ኣርባዕተ ገዛ። So ስታክ እዚ ሳምሃው ክስእኖ ትኽእል ኢኻ፣ ራይት? ፕሮባብሊ ዳውን ክኸውን ይኽእል እዩ። እቲ ኣፕ ኤንድ ዳውን ናይ ስታክ ኣሎ ሳምሃው፣ ራይት? ኣብ ሪል ስቴት ግን ዋላ ማርኬት ክራሽ የጋጥም እምበር እታ ፕሮፐርቲ እያ ኣይትዓኑን እያ፣ ኣይትጠፍእን እያ። ክትቃፀል ትኽእል እያ፣ ራይት? ሓዊ ከቃፅላ ይኽእል እዩ። ክትዓርግን ትኽእል እያ። ካልእ እሱ ሪኖቬት ትገብሮ ትኽእል ኢኻ፣ ክትህንፆ። እንተተቃፂላ ኢንሹራንስ ክኸፍሎ ይኽእል እዩ። ምንም እንታይ ኣይትኾነ ኣላ፣ እታ ቢልዲንግ እታ ህንፃስ ኣላ፣ ኣብ ቅድመኻ ኣላ። እዚኣ ናይ ስታክ እንድሕር ትኸይድ ነርካ ግን ናይ 1 ሚሊዮን ወናኒ ኣነ ትብል ነርካ፣ እታ ቴስላ ንበላ፣ ቴስላ እንድሕር ዳውን ኮይና፣ ባንክራፕሲ ኮይና፣ ካልእ ካልእ ኮይነን፣ S&P ትኸፍሎ ነበርካ እንድሕር ከምዚ ሕጂ ዝረኣናዮ 2022 S&P 18.1% ዳውን ኮይኑ ማይናስ ማለት እዩ። So ቫልዩ ናትካ ክጎድል ይኽእል እዩ፣ ራይት? እታ ሪል ኢስቴት ግን ዋላ ቫልዩ ናታ ይጉደል ደኣ እምበር እታ ፕሮፐርቲ ኣላ። እቶም ዝካረዩ ነበሩ ከዓ ኣለዉ፣ በኣ ኣይክወፁን እዮም፣ ኣይክጠፍኡን እዮም። So እታ ነገር ኣላ ኢና ንብል ዘለና፣ ትጠፍእ ኣይኮነትን ማለት። So ሪል ኢስቴት ተንጅብል ኣሰት ኢና ንብል ዘለና፣ ትሪኦ፣ ትኸዶ፣ ትሕዞ፣ ትትንክፎ፣ ትበፅሖ ነገር እዩ። እቲ ብልጫ ዘለዎ ካብ ሪል ኢስቴት፣ ካብ ስታክ ማርኬት። ስታክ ማርኬት little complicated እዩ፣ ኩልና ንፈልጦ፣ ዋላ ንመሃሮ 10 ግዜ እምበር ኢዚ እዩ። ኢዚ ኣንደርስታንብል ክኸውን፣ ኢዚ እቲ ንኸተዋፍሮ ኢዚ እዩ። ሲምፕል ገንዘብ ክትጥቀም ትኽእል ኢኻ። ከምቲ መምህር ብርሃነ ዝበለና መጀመርያ 100 ቅርሺ ጌርካ ክትዋፍር ትኽእል ኢኻ፣ 20 ቅርሺ ጌርካ ክትዋፈር ትኽእል ኢኻ። ሲምፕል። ኣብ ሪል ኢስቴት ክትከይድ ከለኻ ልል ቁሩብ ናብ ከባቢ 5,000፣ 6,000፣ 7,000 ክህልወካ ኣለዎ ክጅምሮ ማለት እዩ። ምክንያቱ ንሓንቲ 300,000 ዋጋኣ ገዛ ሚኒማም 3.5% ዳውን ፔይመንት ንከፍለላ ኣለና። ገሊኡ ሪል ኢስቴት ከኣ ኣሎ ኣፎርዳብል ዝብል ኣምፅኦ ኣለኹ፣ ደሓን ብዜሮ ዳውን ፔይመንት ከዓ ክንኣትዎ ንኽእል ማለት እዩ። So ዲማንድ፣ ጠለብ ኣለዎ። ምክንያቱ ኣብዚ ኢንቨስት ምግባር ማለት እንታይ እዩ? እትነብረሉ ቦታ እያ። So ክትነብረሉ ስለ ዝኾነ 8 ቢልዮን ዘሎ ህዝቢ ዓለም መንበሪ የድልዮ። So መዚ ዘለና ኣኮርዲንግ USA 5 ሚልዮን ሾርት ኣለና ናይ ሪል ኢስቴት ማለት ሕፅረት ኣለና። So ኣብ ሪል ኢስቴት ኣብ ዝኾነ ከይድኩም ዋላ ኣብ ናይ ዓዲ እንግሊዝ ሰርች ክገብር ፈቲነ ምስ መምህር ብርሃነ ዝኾነ ነጥብታት ስቲል ሾርት ኣሎ ብዙሕ ነገራት ማለት እዩ። ኣሎ ዋላ ሽየጥ ኣሎ ተሃልዎ እምበር ወንትድ እዩ፣ ኣገዳሲ እዩ ሪል ኢስቴት። ሌቨሬጅ፣ እዛ ቃል እዚኣ ብጣዕሚ ኣገዳሲት እያ። ሌቨሬጅ ክንብል ከለና ኣብ ስታክ ማርኬት 10,000 እንድሕር ኣዋፊርካያ ናይዚኣ 10% እንድሕር ተመላሲ ረኺብካ 1,000 ቅርሺ ኢኻ ትረኽበላ። ሓቀይ? ገንዘብካ ድሕሪ ዓመት ክንደይ ኮይነን ኣለዋ? 11,000። ኣብ ሪል ኢስቴት 10,000 እንተዋፊርካያ 10% ሂብካ ንሓንቲ ፕሮፐርቲ ብ100,000 ገዚእካያ ኣለኻ ማለት እዩ። ስለዚ 10% እንድሕር ከይዳ፣ እንድሕር ዓብያ 10,000 መኽሰብ ኣለካ ማለት እዩ። So 1,000 ድሕሸካ ዋላስ 10,000 ኢና ንብል ዘለና? ምክንያቱ እታ ትጥቀም እታ 10,000 እታ ገንዘብ ኣይተቀየረትን ኣብ ስታክ በል ኣብ ሪል ኢስቴት በል። ምክንያቱ እቲ ሌቨሬጅ ዝበሃል እቲ ገንዘብ 90,000 ይኸውን ናይ ባንኪ ገንዘብ ከፊልካ ትረኽቦ ዘለኻ። ሕጂ እቲ ክባዛሕ ከሎ እቲ ፐርሰንት ሪተርን ክገብር ከሎ እታ 10,000 ጥራሕ ኣይኮነትን። ቫልዩ ናይታ ገዛ እቲ ኣፕሪሺየት ዝበልናዮ ክገብር ከሎ 5% ካልእ ፐርሰንት ሙሉእ እቲ ቫልዩ እቲ ገዛ እቲ ገንዘብ ብብዝሒ ገንዘብ እዩ ኣፕሪሺየት ዝገብር። ሌቨሬጅ somebody's money ኢና ንጥቀም ዘለና። ካልኩሌሽን ኣለና ኣብ መወዳእታ። The word leverage ክትሕዝዋ ኣይደለኩም እየ ማለት እዩ። ካልእ ክሪኤቲቭ ፋይናንሲንግ ማለት እዩ። እንታይ እዩ ዝብለና ዘሎ እዚ ሕጂ? ካልእ ናይ ካልእ ገንዘብ እታ 90,000 ተጠቀምናላ ገንዘብ ሲ you are using somebody's money, right? ንስኻ ክልተ ሰብ ክትከውን ትኽእል። ኣነን መምህር ብርሃንን በቢ 10,000 ንኸነዋፅእ ንኽእል ኢና፣ right? So 20,000 ኣለና ማለት እዩ። እዚ 20,000 ዳውን ፔይመንት ናይ ሓደ ገዛ ናይ ኦልሞስት 300,000 እንድሕር ተጠቂምና፣ so the more we go, the more ክንገዝእ ንኽእል። ካልእ እንድሕር ሰለስተ ኣርባዕተ ኮይና ናይ ሓደ 100,000 እንድሕር ኣምፂና፣ so ናይ 100,000 እንድሕር ዳውን ፔይመንት ኣምፂና ከባቢ ናይ 1 ሚልዮን ገንዛ ወይ ከዓ ኮመርሻል ንገዝእ ኣለና ማለት እዩ። So ብዝሒ ኮንካ ሰለስተ ኣርባዕተ ኮንካ ዓብይ ነገር ክትገዝእ ትኽእል ኢኻ። So እቲ ዓብይ ነገር እንድሕር ገዚእካ ከዓ ኮመርሻል ንበሎ ካልእ ንበሎ ከዓ እንታይ ክገብረልካ ይኽእል እዩ? ብዙሕ ተመላሲ፣ ብዙሕ ዝኾነ ሪተርን ከዓ ክህልወካ ይኽእል እዩ። ካብኡ ዝካረ ካብ ክራይ ድዩ ካብ ካልእ ካልእ ካብ ዝበልናዮ ማለት እዩ። ኮንትሮል ኣሕዋት፣ ኢንቨስትመንት such as stocks ማለት ሊትል ዝኾነ ኮንትሮል ዘለካ ናይ ተስላ እንተኢልና፣ ናይ ሪል ኢስቴት ግን you are the manager, you are the boss. So ንስኻ you can purchase the property ንኣብነት below market value ክንገዝኣ ንኽእል ኢና። Let's say ኣብ ሓደ ከባቢ ኔበርሁድ 250,000 ገዛ ክገዝእ ይኽእል እየ። ኣብታ ከባቢ ግን let's say እቲ ገዛውቲ 350,000 ዝሽየጥ ገዛውቲ ክህሉ ይኽእል እዩ። So እቲ below market value ንዝብል ኣፅኒዐ ከባቢ ከይደ ነቲ ገዛ ሰርች ገይረ ርኤ ኣብዚ ገይርያ ኣብዚ ኤርያ 350 ሽሕ ይሽየጥ ገዛውቲ። ኣነ ግን ብዕድል ናይ 250 ሽሕ ክረክበሉ ዝኽእል ሜላታት ክፍጠር ይኽእል እዩ። ቢሎ ማርኬት ቫልዩ ማለት እዩ። ኣንደር ቫልዩ ዝኾነሉ ግዜ ኣሎ። ሶ እቲ ትሪኦ እቲ ትኣትዎ ዘለኻስ እንዳረኣኻ ኣቲኻ ኮንትሮል ትገብሮ እዩ ማለት እዩ ሓፂሩ። ሶ እዚ ኢንፍሌሽን ወይ ከዓ ዝቕባበ ክመፅእ ከሎ ኣብ ዓይነው ኣብ ስታክ እውን ሃይ ይኸይድ እዩ። ሞር ኣብ ሪል ኢስቴት ሃይ ዝኸይድ ከም ወይ ዝበልናዮ 14.5 ፐርሰንት ርኢና ናይ 2021። ምክንያቱ ኢንፍሌሽን ዝቕባበ ክሳብ 9.1 በፂሑ ነይሩ ኣብ USA። I'm glad now he is down ናብ 3 ፐርሰንት ዳውን ኮይኑ ኣሎ ማለት እዩ። ሶ ዝቕባበ ክፍጠር ከሎ the more ዝቕባበ ይመፅእ the more real estate ኢንጆይ እንዳገበረ ይኸይድ። ሓደ እቶም ተኻረይቲ ናብ 8 ፐርሰንት እዮም ወሲኾም። ንስኻ እንድሕር 2000 ተካርያ ነበርካ ገዛሲ ብ8 ፐርሰንት ወሲኻ ኣላ ኣብዚ 2 ዓመት እዚ ክተወስኸላ ኣለካ ማለት። So this is the ምስቲ ኢንፍሌሽን ከዓ ዝበለፀ ቫልዩ ኣለዎ። ኣይነው ስታክ እውን ብዙሕ ክንከይድ ንኽእል ኢና ማለት እዩ። ካልእ እቲ ሞርገጅ ካሎ ኖ ማለት ኣክቹዋሊ ገሊፀ እያ እዚኣ it's not important። ኦኬ፣ ኣፎርዳብል ሃውሲንግ። ኣፎርዳብል ሃውስ ዝበልና ዜሮ ዳውን ፔይመንት ጌርካ ክትጅምሮ ትኽእል ኢኻ። Nothing። Tell me about it። ዜሮ ዳውን ፔይመንት፣ ዜሮ እንታይ ኣሽሙ ጌርካ ኣብ ስታክ ክትጅምር ትኽእል? No way, right? You have to have money to put it in the market to start up ክኸውን ማለት። ኣብዚ ግን ኣፎርዳብል ሃውሲንግ ዝበሃል ኣሎ። ዓቕምኻ እቶትካ እንድሕር ከባቢ 40 ሽሕ፣ 50 ሽሕ፣ 30 ሽሕ ኣን ኣቨሬጅ ከምዚ እንድሕር ኮንካ ብ0 ፐርሰንት ዳውን ፔይመንት ክትገዝኦ ትኽእል ኢኻ። ዋላ እውን ኣብ ዝሓለፈ ናይ ጀርመን እውን ኣብነት ርኢና ነርና ኢና፣ ኣማኑኤል ዝበሃል ብዚሮ ዳውን ፔይመንት። ስለዚ ገንዘብካ ዘይኮነስ ገንዘብ ናቶም ጌርካሲ ገዚእካስ ትጥቀመላ እታ ገዛ። እንታይ ደኣ ክህልወካ ኣለዎ? ንስኻ ክረዲት ስኮርካ ፅቡቅ ክኸውን ኣለዎ። እንደገና ኢንካም ዘለካ ኣብ ሓደ ካምፓኒ ፅቡቅ ትሰርሕ ክትኸውን ኣለካ። እታ ክረዲት ስኮርካ ከዓ ናይ 6 ወርሒ ዘድልያ ምምዕባል እንድሕር ዘይማዕቢላ ማለት እዩ። ኣኮርዲንግ USA ልዕሊ 580 ናምበርስ ክኸውን ኣለዋ። That's all። ንስኻ ኣታዊኻ እንድሕር ውሑድ ኮይኑ 0 ፐርሰንት ዳውን ፔይመንት ጌርካ ነታ ገዛ ክትገዝኣ ትኽእላ። ሶ ኩሉ ዝበልናዮ ኣፕሪሺዬሽን፣ ካሽ ፍሎ፣ ከምኡ ዝበልናዮ ኣፕሪሺዬሽን፣ ካሽ ፍሎ፣ ዲፕሪሺዬሽን፣ ኩሉ እዚ ኩሉ ጥቕምታት ትረኽበሉ ኣለኻ ማለት። ሞስትሊ ኣፎርዳብል ሃውሲንግ እንታይ እዩ? ክትነብረሉ ጥራሕ እዩ። ኣኮርዲንግ ማለት እዩ። ክልተ ሕግታት ኣለዎም ኣብኡታት በይኑ እውን እዚ በይኑ ክላሳት ዝመፅእ እዩ፣ ስፔሻሊ ዶም USA ዘለኹም። So I'll come this affordable house እንታይ እዩ፣ ክንደይ ክህልወካ ኣለዎ ኣታዊ፣ ከመይ ጌርካ ኳሊፋይ ክትገብር ትኽእል፣ ድሕሪ ንክንደይ ዓመት ካብኡ ክትነብር ትኽእል፣ መዓስ ክትሸጦ ትኽእል፣ ምስኡ ኣሎ ኮምፕሊኬትድ ነገር። ግን ንስኻ ምንም ኣብ ገዛ ክራይ ዘንብር የብልካን። ነዚኣ ገዚእካሲ ዳውን እንድሕር ትሑት ኮይኑስ ብዘይ ዳውን ፔይመንት ባዕሎም ዳውን ፔይመንት ገይሮም ኣቐምጡኻ ኣለዉ ማለት ኣታዊኻ ሪኦም። ፐርፌክት። ዞ ሆልሴለርስ ዝበሃሉ እዚ ናይ ባዕሉ እዩ። ሆልሴለርስ ማለት ብሕፅር ዝበለ ኣነ ይገዝኣ ሎሚ እታ ገዛ ኣብኣ ኮላ ፔፐር ወርክ እንዳከየድና ኣብ ዕዳጋ ከዓ ወፃ ኣብዚ ይሸጣ። ሶ ኣነ እንድሕር ኣብዚ 300 ሽሕ ገዚአያ ኮይነ ንፉዕ ሆልሴለር እንድሕር ኮይነ ኣብዚ 350 ክሸጣ ይኽእል እየ። 50 ሽሕ፣ 50 K ፕሮፊት ረክብ ኣለኹ ማለት እዩ። ሆልሴለር ከዓ ይበሃል። እዚ ከዓ ብጣዕሚ እዮም ዝጥቀምሉ። እዚ ሓበሻ ንጥቀመሉ ዶ? Not yet, but we will. ፍሊፕ ፍሎፕ። ፍሊፕ ፍሎፕ ዝበሃል ከዓ ፍሊፕ ፍሎፕ ዝበሃል ለሰይ ሓንቲ ገዛ ቁሩብ ዕንውንው ዝበለት ኣላ። ኦኬ፣ ካሽ እዩ ዝሓተካ። እዚ ካሽ 200 ሽሕ ይሓተካ። So do you have cash? 200 ሽሕ ኣለካ ድዩ? ሜይቢ ኣነ የብለይን፣ ክህልወካ ክእል ንስኻ እንተሊካ ነዚኣ ግዝኣያ እሞ ብ50 ሽሕ ፀግና። ሶ ናይዛ ገዛ እዚኣ ዋጋ ክንደይ ኮይና ኣላ ሕጂ ኣብ ሰዓት እዚ? 250 ሽሕ ገዚእካ ኣላ። ፍሊፕ ፍሎፕ ክትገብራ ከለኻ ግን እቲ ከባቢ ከምኡ ዝበልና ኔበርሁድ ግን ኣብኡ እቲ ከባቢ ግን 350 ሽሕ በቲ ገዛ እንተፀጊንካ ይሽየጥ። 50 ሽሕ መዕረይ ጌርካ ኣላ። ብ200 ካሽ ገዚእካ ተቃፂላ ድያ ተባሪዓ ድያ ዝኾነ ሞልድ ኣልዋ ድያ ብዙሕ ነገር ኣጋጢምዋ ሲ እቲ 50 ሽሕ መፀገኒ ዝገበርካላ ዋጋ ናይዛ ገዛ 250 ኮይና ኣላ። ሶ 250 ምስ ኮነት you can sell 350። ክንደይ ከሲብካ ኣለካ ኣብዚ? 100 ሽሕ። ኢዚ I have ዝገብርዎ እዚ ማለት እዩ። ሓበሻ እውን ኣለዎ። ነዛ 200 ሽሕ ካበይ ተምፅኣ ደስ በለኒ ዝብል there is hard lender money ዝበሃል ኣለዉ። 9 ፐርሰንት ከባቢ እዮም ዝኸፍሉኻ ቻርጅ ኢንተረስት፣ ግን you can calculate it። እዚኣ ኩላ ኢንተረስታ ወለዳ ከፊላ ናብ 70,000 እንድሕር ኣምፂኻያ within 6 ወርሒ እዚኣ ክትእትዋ ትኽእላ። Very easy። ዚሮ ገንዘብ እዩ ዘለካ ንስኻ እኮ። ንስኻ እቶም ሃርድ ለንደርስ ኣለቁሕኒ እንተኢልካ ኣብ US ኣለዉ፣ ኣብ I don't know ኣብ ካልእ ክህቡኻ ክእሉ እዮም። ነታ ገዛ ተባላሽያ ዓይናያ፣ እቲ ከባቢ ግን ቫሊ ናይቲ ከባቢ ግን ክሳብ 350 400፣ እዚኣ ግን 200 ካሽ ገዛ እዩ። ሕንካ 200 ኢሎም ህቡኻ። ድሕሪኡ ንስኻ ኣዐሪኻ ኣሳሊጥካ መዐረይ 50 60 ይወድኣልካ ክሸጣ ትኽእል ኢኻ ናብ 300 350። ሽዑ ንዕኦም ንሶም ገንዘቦም ትቦም። ክልተ ሰለስተ ብሮከር እዩ ዝፈልጦ ሰብ ዓሚ ጀሚሩ ሲ ኦልሬዲ ዓሚ ጥራሕ ሰለስተ ገዛ ገዚኡ፣ ሰለስተ ከምኣ ገይሩ ሲ ከባቢ 180 ካሽ ገይሩ። So ደስ በለ ይብለኒ ሂዮ ካብ ሕጂ no, I don't need any hard lenders። እንታይ ዳ I'll do my own. He good, he's smart. That's it. He is keep doing it, this one ማለት። So it's a lot of money. Refinance። ኣነ እዛ ገዛ እዚኣ 300,000 ገዚአ እያ፣ right? ድሕሪ 10 ዓመት ናበይ ኢና ኢልና ዋላ 500,000 ንበላ ኮይና ኣላ። So ካብዚ ክንደይ ኮይኑ ኣሎ ቫልዩ? ኣብ ቫልዩ እዩ ዝበሃል። ኣብዛ ሰዓት እዚኣ እንተሸይጠያ ሲ 500,000 ክትከውን ትኽእል እያ። ኣነ ዝገዛእኳ ግን ብ300,000 ማለት እንታይ እዚ እቲ ኣፕሪሼት ዝበልና እንዳወሰኸ ዝኸይድ። So ነዚኣ ሪፋይናንስ ገይረ ባንክ ተመሊሰ ኣትየ ገንዘብ ብውሕዱ ናይዚኣ ዘለዋ ገንዘብ 80 ፐርሰንት ካብ ሚእቲ እቲ ዘለኒ ለሰይ ድሕሪ 10 ዓመት maybe ዘይተኸፍለ ክንደይ ክህልወኒ ይኽእል እዩ? 200,000 ክህሉ ክተርፈኒ ይኽእል እዩ ካብ 300 ዝገዛእክዎ ማለት እዩ። Then እንድሕር ብ500,000 ሸይጠያ ክንደይ ከሲበ ኣለኹ? 300,000። ሓቀይ ዶ? ብ300 ገዚአ እያ። ኣነ ግን ኣብዛ ሰዓት እዚኣ ግን ሸይጠያ ዝበልኩ ጌጋ። ኣብዛ ሰዓት እዚኣ ግን ብ500 ክሽየጥ ትኽእል ኣብ ዕዳጋ እንተውሪደ እያ ማለት እዩ። ድሕሪ 10 ዓመት ኢና ኢልናዮ። ኣብዚኣ ሰዓት እዚኣ ኣነ ክሸጣ ኣይኮንኩን ደሊኹ፣ ካሽ ደልየ፣ ካብ ገዛይሲ እንኮላስ ከውፅእ ደልየ። ሪፋይናንስ ይበሃል ማለት እዩ። እንታይ ዝገብራ ዘለኹ ነዛ ገዛ እዚኣ ብ500 ባንኪ 500 ቫልዩ እዩ ኢሎም ይትምንዋ ኣፕሪዛል ኩሉ ነገር። ስለዚ ዘይተኸፍለ ዕዳ ኣብዚ ውሽጢ 10 ዓመት ከዓ 200,000 ይሃልወኒ። ካልኩሌት ይኸውን ንስኻ ቫልዩ ወይ ከዓ ኢኩዊቲ ይበሃል። ኢኩዊቲ ናትካ 300,000 ኣለካ ብለኻ። ናይዚ 300,000 80 ፐርሰንት ክንበካ ንኽእል ኢና ብለኻ። ካሽ ይቡኻ። ቀረፃ ኣይትኸፍለሉ፣ ታክሲ ትኸፍለሉ፣ ካልእ ኣይትኸፍለሉ። ብውሕዱ 200,000 ረኺብካ ኣለኻ። በዚ ገንዘብ እዚ you can buy ክልተ ገዛ። That's the benefit. I know ኣብ ስታክ ኣሎ፣ ኣብ USA ማርጂን ዝበሃል ኣሎ፣ ከተውፅኦ ትኽእላት very hard። ምክንያቱ እታ ስታክካ እንድሕር somehow 50 percent down ኮይና they can sell your own stocks on ማለት። So ሳመሪ ናተይ መወዳእታ እዚ ክብል ከለኹ ኣነ ፋይናንሻል ኣድቫይዘር ኣይኮነን። ከምቲ ኩሉ ሻዕ መምህር ብርሃነ እውን እትዎ ኣሎ ኣብቲ መእተዊ እዩ። ታደስ ኣበይናይ ናትካ ደሲሽን ክትውስን ውሳነ ናይ ባዕልኻ ኣይናይ ኢኻ ኮምፎርተብል፣ ሪል ስቴት ድኻ ስታክ ድኻ፣ እቲ ፐርሰናል ናይ ባዕልኻ ናይ ውልቅኻ ቾይስ እዩ። ዲፐንድ ኣብ ናትካ ፋይናንሻል ሲትዌሽን ተመርኮሰ እዩ። እንደገና ኸ ኣይናይ ሪስክ ኢኻ ክትወስድ ትኽእል፣ እንታይ ዕላማኻ፣ እንታይ ዓይነት ስታይል ኢኻ ትጥቀም፣ ብኣኻን ኣባኻን ዝተመርኮሰ እዩ። So እቲ ሓላፍነት ክትወስዶ ባዕልኻ። ደስ ይብለኒ። ክልተ ካልኩሌሽን ኣለዋኒ፣ ምናልባት ሃዊኸኩም ይኸውን እየ። እታ ዲፕሪሽሽን ዝበልናያ ሸር ኣለኹ ዶ መምረ? ሶሪ መምህር ብሬን። ሸር ኣላ፣ ሸር ኣላ ምደሱ። እታ ዲፕሪሽሽን ዝበልናያ ከመይ ገይራ እያ ናይታ ገዛ ዝገዛእካያ ገዛ ሲ እንድሕር ብ300,000 ጌርካያስ ኣብ ዓመት ኣብ ዓመት ኣብ ዓመት ከመይ ጌርካ ኣብ ታክስ ቤነፊት ትረኽበላ ማለት። ለሰይ ሬዚደንታል ገዚእና ንበላ፣ ሕጂ ገዚእካያ 300,000 ገዚእናያ፣ ላንድ ቫልዩ ኣይከውን እዩ፣ እቲ መሬት ዲፕሪሽት ኣይግበር እዩ። ነቲ መሬትካ 50,000 ቫልዩ ንገብራ። So ኣንዋል ዲፕሪሽሽን 9,091 ካብ ታክስና ሲ ከባቢ 9,000 ክንከፍሎ ዝግበኣና ናይታ 100,000 እንዳጉደልና ዲፕሪሽት ንገብር። ንስኻ እንድሕር 25 ታክስ ብራኬት ኮንካ ኦልሞስት 2,500 ኣብ ጅባኻ ይኣቱ ኣሎ ኢና ንብል ዘለና። ካልእ ብ300,000 ገዚኣ እታ ገዛ ን30 ዓመት ከይደ ምስ ናይ መምህር ብርሃን ከወዳድራ እየ። ኣፕሪሽት ኢና ካልኩሌት ዝገብር ዘለኹ። 5% ከዓ ኣፕሪሽት ይረኽበላ። 5% ኖርማል ኣብ USA 5% ኣን ኣቨሬጅ ኣሎ። ከምቲ ዝረኣኹሞ ናይ 2020 21 ኣይኮነን። ምክንያቱ ሽዑ 14 ዋላ 15 ካልእ ካልእ ሃይ ረኺብና ኢና። ከምኡ ይኮነን። Just average 5% እንድሕር ካልኩሌት ገይርያ እታ ገዛ ልዕሊ ሓደ ነጥቢ ኦልሞስት 1.3 ኮይና ኣላ። ሞርገጃ ከፊላ፣ ገለኣ ከፊላ፣ ኩሉ ነገር ከፊላ 1.3 ቫልዩ ገይራ ኣላ። ክሸጣ እንድሕር ኮይኑ ድሕሪ 30 ዓመት ሲ 1.3። ነዚኣ ክገዝኣ ከለኹ ዳውን ፔይመንት ክንደይ እየ ገይረላ? 20% ንበሎ ዋላ 50,000 ንበሎ፣ 50,000 ንበሎ። እታ 50,000 እንድሕር ናብዚ ኣምፅአያ ን30 ዓመት እንድሕር ከይዳ፣ S&P ይብል ነይሩ መምህራን ዓንተቦ 10 11 ይብል ነይሩ። 11 እንድሕር ካልኩሌት ገይረያ እንድሕር 10 years ከድና 50,000 ስታርቲንግ ገይረያ 10 years እንድሕር ጌርና ኸ end of the month ዘይኮነ end of the year ክኸውን ኣሎ። I was like scared, what is this? Okay, end of, okay, and this 50,000. Okay, 30 ዓመት 11% annually. Okay, so that sounds not right. So 5 ዓመት ተደጊምና ኣላ፣ 30 ዓመት ተልናያ፣ 30 ዓመት ተኸይድና እንድሕር 11 ጌርናያ፣ like 11 እንድሕር ጌርናያ ማለት እዩ። ግን usually 10 ኢና ክንገብራ ንኽእል። Still 872 ዋላ 11 እንድሕር ጌርናያ ከምዛ ናይ መምህር ብርሃነ ዝበላ እውን still 1.1 ን30 ዓመት ማለት እዩ። So ኣበይና ኢኻ ትመርፅ ንስኻ? እዚኣ ኣለካ ዶ ዋላስ ብ5% ተመሊሳ ኣን ኣቨሬጅ ን30 ዓመት ከይድካ ኸ እዚ ኣለካ ዶ? እዚ 1.3 ንብል ዘለና still without እንታይ እዩ እቲ ካሽ ፍሎ። ካብኣ ከይወፃእካ እስከ ደሱ ናይ 50% እስከፈትና ሪተርን ሬት። 50% 30 ዓመት ከይዱ እንታይ ኢና ክንገብሮ ንኽእል? ሓደ up and down ቁፅሪ ክሪኣ ጥራይ ዳህል። 50% ድሕር ከይዱ like almost እያ almost ኣላ። ሕጂ 50% ክረኽበሉ ትኽእል እንድሕር ኮንካ ኣብ ስታክ ማርኬት ማለት ን30 ዓመት ይላኪ ማለት እዩ። ሕጂ ኣን ኣቨሬጅ ንሕና ከም ወይ S&P ንኸዶ ከም ዝፈልጦ ብርሂን 10% ኢና ንረክብ፣ right? ምስኡ እንተወዳዲርናዮ ማለት እዩ። እቲ ቁፅሪ ክፈልጥ ኢለ ንካልእ ክጠቕመኒ። 15 ከዓ ፈትና ብኣ ከለካ እሞ ከይወፀካ ከለካ ዳሕራይ ካብኡ ናብኡ ንምለስ ንምባል እየ። 15 እንድሕር ከድና መካትዕ እንዲ ዘልዕል ዘሎ ብርሃነ ብርሂን 3.3 ኣለካ ማለት። ሕጂ ናይ 50,000 ኢና ማለት ንኸዶ ዘለና። እዚ ብ50,000 ቫሊድ ኢና ንገብሮ ዘለና። እዚ እንድሕር ከድና ግን ብ300,000 ኢና ንገብሮ ዘለና። እዚ ኣፕሪሽት ጥራሕ እዩ። እንታይ ኣይነምፅኦን ዘለና ኣብዚ ኣሕዋት? ከምቲ ዝበልኩኹም ናይ ታክስ በነፊታት ናይ ዲፕሪሽሽን ኣይነምፅኦን ዘለና፣ ናይቲ ካሽ ፍሎው። እቲ ካሽ ፍሎው ንባዕሉ እንድሕር ወሲኽናዮ 300 ቅርሺ ዋላ ኣብ ወርሒ እንተወሲኽናዮ 3,600 ክኸውን ይኽእል እዩ። ኣብኡ እንድሕር ኣእቲናዮ ናብኡ ቫሊድ እንድሕር ጌርናዮ things are number is going to be changed. It's big, simple. We don't want to go anything. ኣነ 5% ታ ኢዚ እታ ዝተሓተት እየ ትኸይ ዘለኹ። So ከምዛ ናይ ስታክ እታ ዝተሓተት 10% ንኸዳ ኣብዚኣ ኢና ንኸይድ ዘለና። ኣየናይ ይሕሸካ ኢና ንብል ዘለና። ምክንያቱ እዚ 300,000 እዩ ዝዓቢ ዘሎ 5% እንዳኾረ፣ እዚ ግን እቲ 50,000 ዝገበርካዮ ምናልባት ክትውስኸሉ ትኽእል ክትቅፅለሉ ትኽእል ማለት እዩ። So this is how in general ማለት ካልእ ስቕ ኢለ ካልኩሌት ዝገበርክዎ ብስታት ኣሎ፣ ደሓን ኮምፕሊኬትድ እዩ ኩሉ። ከመይ ጌርካ ኣን ኣቨሬጅ ምስ ኩሉ ምስ ዲፕሪሽሽን ምስ ኣፕሪሽሽን ምስ ኩሉ ወሲካስ ኦልሞስት 19% ኢኻ ተመላሲ ትረኽበሉ እዩ ዝብል እዚ ካልኩሌሽን እዚ ከምቶም ኩሎም ነምፆም ፀናሕና። I hope ኣይተሃወኩን ይኸውን ብርሂን፣ ቀልጢፈኩም ድየ? No, no, no፣ ፅቡቅ ፅቡቅ ፀኒሑ። እንተዘይቀልጢፈኩም ንሰኔን ተን ዝሓዝክዎን ንሕጂ ግን ኣቨሬጅ ኩሉ እንታይ ኢና እቲ ዲፕሪሽሽን ተወሲኽናዮ፣ እቲ ካሽ ፍሎው ተወሲኽናዮ፣ እቶም ኩሎም ጠቕምታት ንረኽበሎም ሰለስቲኦም ተወሲኽናዮም ግን ካብ 1896 19 ክትረክብ ትኽእል ኢኻ። So 18% እንድሕር እዛ ገዛ እዚኣ እንድሕር 18 ይብላ ኣልዮ ወይ ከዓ 19 እንድሕር ትብላ ኣሊኻ፣ that's gonna be like hedge of hedge, 55 million ማለት። So we don't want to go that far. Simple, we need the appreciation ማለት እዩ። So that's all. Love you all. ካልእ ኣብኡ ከለኹ እዚኣ this is me፣ ሓበሻ ኤጁኬሽን። ነቶም ሓደሽቲ ዘለኹም mostly ኣነ ፎካስ ኣብቲ ሪል ኢስቴት ኣብ ቢዝነስ እዩ። ምክንያቱ ስታክ መምህር ብርሃነ ብዙሕ ስለ ዝገልፆ ካባይ ንላዕሊ። So you can just join me live እየ መስሉ ዝወፅኣነ ኣብ ፌስቡክን ኣብ ገለን። ፌስቡክ ከዓ እንድሕር ደሊኹም ከዓ this is me፣ ደስበለ ተስፎም። እቶም ኒው ዘለኹም ንመምህር ብርሃነ ክንቦ ዕዳጋ ወሲድና ኣሎ መምህር ብርሃነ። ኖ ኖ፣ ትምህርቲ ንምምሃር እንዲ ኩልና ኣብዚ ዘለና። መጀመርያ ብጣዕሚ ፅቡቅ መግለፂ። We are so grateful. Thank you so much መምህር ደስበለ። ታንኪ ክብል ከለኹ ግን በቲ ካልእ ነገር ከዓ ታንኪ ከጉድላ እየ ማለት እዩ። ምክንያቱ ስቶክ ማርኬት ከም ዝበልፅ I think ገለ በቲ ቁፅርታት ከማን ተምፅኦ ፀኒሕካ ኢኻ። ካብቲ ገለ ጌጋታት ክብሎ ኣይክእልን እየ፣ ግን ኣንፃር ሄጅ ከም ኢንፍሌሽን ንጥቀመሉ ዝበዝሐ ግዜ ሪል ስቴት እዩ። ኦፍ ኮርስ ሪል ስቴት ሓደ ካብቲ ዝበለፀ እዩ፣ ዝበለፀ ኣይኮነን። ስቶክ ማርኬት ዝበለፀ ኣለዎ። ንኣብነት ኤነርጂ ኣብ ግዜ ሃይ ኢንፍሌሽን ዝኾነሉ እቲ ዝበለፀ ሄጅ ኤገንስት ኢንፍሌሽን እዩ። ምክንያቱ ኤነርጂ ዝበዝሐ ግዜ ዘንቀሳቅሶ ልዕሊ ሪል ስቴት። ጎልድ ንባዕሉ ወርቂ። So ሕጂ ነዚ ኩሉ ነገራት ብፍላይ በዓል ቢትኮይን ሓዊስካ ምስዚ ግዜ ሲትዌሽን ዘሎ ማለት እዩ ኣብ ስቶክ ማርኬት ከተዋፍረሉ ኣዝዩ ቀሊል እዩ። እቲ ውፅኢት ዝበልካዮ ልክዕ እዩ፣ ማለት ታንጅብል ብኢድካ ክትሕዞ ስለ ትኽእል ፅቡቅ ነገር ኣለዎ ሪል ስቴት። ብኢድካ ናይ ዝሓዝካዮ ግን እንታይ ትርጉም ኣለዎ? ኣነ ንስኻን ሕጂ ብኦንላይን ኢና ዘለና፣ ብሓንሳብ ኣይኮና ንነብር፣ ስቲል ንመሃረና፣ it doesn't make difference ማለት እዩ። ብዙሕ ለውጢ ኣይክገብርን እዩ። ስለዚ ብኢድካ ክትሕዞ ሜቢ ከምኡ ብዓይኖም ንኽርእይዎ ኣብቲ ናይ ኢሞሽን ናይ ሳይኮሎጂ ቁሩብ ፅልዋ ክህልዎ ክእል እዩ። እንተዘይኮይኑ ግን ንዓይ ከም ብርሃነ ማለት እዩ ዓብዪ ፍልልይ ዘለዎ ኮይኑ ይስማዓኒ እዩ። ምክንያቱ ብዘይ ገዛ ክትነብር ኣይትኽእልን ኢኻ፣ ብዘይ ቴክኖሎጂ ከዓ ክትነብር ከም ዘይትኽእል ንሪኦ ኣለና ሕጂ ማለት እዩ። ስለዚ ኩሉ ነገራት የድልየና እዩ ኣብ ቦትኡ። ሸልተር ኦፍ ኮርስ ሓደ ካብቲ ቀንዲ ኣገዳሲ ዝኾነ እዩ። ሳልሰይቲ ብዛዕባ ዲቪደንድ ሜቢ 1% ክትብል ፀኒሕካ፣ 1% ዘይኮነ ብዙሕ ዲቪደንድ ዝህብሎ በዓል ኮካ ኮላ 3%፣ በዓል ማክዶናልድ እዞም ዓበይቲ ካምፓኒ 3%፣ 4% እዮም ዝህቡካ። ስለዚ ሪል ስቴት 4% ዝህበካ እንተኮይኑ ብኣቨሬጅ 4 5 እዩ ዝህበካ። እዚአን ዲቪደንድ ጥራይ በዓል ኮካ ኮላ ከዓ 3 ወይ 2.5% ንበሎ ድሓን ብበዓል ማክዶናልድ ዝህባካ እንተኮይነ ንሰን ከዓ ስቲል ኣፕሪሺየት ክገብር እዩ፣ ዋጋ ክውስኽ እዩ ማለት እዩ። ሕጂ ገዛ ዝበልፆ ዘሎ ኣበየናይ ቦታ እዩ ተልካኒ፣ ካብ ቦታ ናብ ቦታ ክፈላለ ክእል እዩ። ከምቲ ዝበልናዮ ናይ USA ቁሩብ ኣድቫንቴጅ ክህልዎ ክእል እዩ ኣብኡ። እንተዘይኮይኑ ግን ኣብዚ ናይ ስቶክ ማርኬት ኣድቫንቴጅስ ከማን ክበልፅ ይኽእል እዩ፣ ናይ ታክስ ኣድቫንቴጅ ዘለዎ ማለት እዩ። ተወሳኺ ናይ ለቨሬጅ ናይ ሪል ስቴት ዝምረፀሉ ኣፍልጦ ክህልወካ ኣለዎ። ለቨሬጅ ኣገዳሲ እዩ። ኣፍልጦ ግን ኣብ ሪል ስቴት የድልየካ ወላ ኣብ ስቶክ ማርኬት ቀንዲ ተልኩምኒ፣ I would say ኣብ ሪል ስቴት ሞር ኣፍልጦ የድልየካ ካብ ስቶክ ማርኬት። ምክንያቱ ከምታ ዝበልኳ ስቶክ ማርኬት ብኦንላይን ሓንቲ ኣካውንት ወፃ ኣቢልካስ ምግዛእን ምሻጥን ጥራይ ትኸውን ዘላ ማለት እዩ። ናይ ሪተርን ናይ ውፅኢት ማለት እዩ፣ ኩለን ብሓንሳብ ክገብረን እየ ከየብዝሓልካ ደኣ እምበር። ናይ ሪተርን ናይ S&P 500 ኢና ወሲድና ብሓፈሻ። ብዙሕ ዓይነት ዓድታት እዩ ዘሎ፣ ናይ ብዙሕ ክንወስድ ንኽእል ኢና። ኣብኡ ከለኹ ግን ሼር ተገይረልኩም ስክሪን ጅስ ንእሽተይ ክስታይ ንኸሪአኩም ማለት እዩ። ኣብዚኣ ናይ ኢንቨስኮ QQQ ኢለ ኣብነት ሂበ ፀኒሐ፣ እታ ፈትና ዝበልኳ፣ ምክንያቱ ኣብ ናይ ቴክኖሎጂ ጥራይ ኢንቨስት ምስ ትገብር ኣብ ዝሓለፈ 20 ዓመታት ብኣቨሬጅ ካብ 17 22% ኢኻ ትረኽበሉ። ናይ ሪል ስቴት 14 ዝበልኪ ኣብቲ ግዜ ቡል ማርኬት ዝነበረሉ፣ ስቶክ ማርኬት ዳርጋ ዕፅፊ ኢኻ ትረኽበሉ ነርካ። ዋላ S&P 500 ንበሎ 17 18% እዩ ነይሩ ማለት እዩ። ስለዚ ኣብዚ እንተርኢና 10,000 ዘዋፈርኪ ኣብ ናይ እዚ QQQ ንኣብነት 50,000 ክኾነልካ እዩ። ብ10,000 እንተዘይጀመርካ ወላ ብ1,000 እንተጀሚርካ 5,000 ክኾነልካ እዩ ማለት እዩ፣ 4,900። ኣብ ሪል ስቴት ግን ማዕረ ክንደይ ሰባት እዮም ብ1,000 ክጅምሩ ዝኽእሉ? ናትካ ክሬዲት ስኮር ክንደይ ከድልየካ እዩ? ናትካ እምነት ናይቲ ባንክ ድኻም ክንደይ ክህልወካ እዩ? ኣብዚኣ ከዓ ቁሩብ ከም መካትዒ ኣበግስ ተተብለለይ ደስ ምበለኒ ነይሩ ማለት እዩ። ፅቡቅ ብርሂን፣ thank you, good job። ሕጂ እንታይ እዩ ከም መበገሲ ኮነና ማለት እዩ። Yeah፣ ንሕና እንታይ ኢና ንብል ዘለና ኣብዚ፣ ብዙሓት ተኸታተልቲ ኣለኹም፣ ማለት እዚ ይበልፅ ኣይኮነን፣ እንታይ ኢና ኤክስፕሌን ኢና ንገብሮ ዘለና። ሕጂ ሕቶ እንዲምፅእ መምህር ብርሂን፣ ማዕረ ክንደይ፣ መጀመርያ ኣብ ክረዲት ስኮር የድልየካ እዩ። ኣብ ሪል ስቴት ክረዲት ስኮር ዝበሃል ኣሎ። እቲ ክረዲት ስኮር ኣብ ኩልኹም ኣብ በብ ዘለኹም ዓዲ ትፈልጥዎኹም። ክረዲት ስኮርካ ብውሕዱ ኣብ USA ልዕሊ 580 ክህልወካ ኣለዎ። ብውሕዱ እየ ዝብል ዘለኹ። ነዚኣ ንክትበፅሓ ዋላ እንተ ዘይብልካ ንስኻ ዋላ ሕጂ 300 400 ተሊካ within 6 ወርሒ ከተዕርያ ትኽእል ኢኻ። እንታይ ኢኻ ትገብር ንስኻ? ንእሽተይ ሎን ትወስድ፣ ናይ መኪና ድዩ ወይ ከዓ ክሬዲት ካርድ ድዩ ካልእ፣ ኣብ ሬጉላር ፔይመንትካ ፅቡቅ ፔይመንት እንድሕር ጌርካ 6 ወርሒ ፊክስ ጌርካ ኢኻ። እዚኣ 6 ወርሒ እየን ዘድልያኻ። ካልእ ኢንካም ኣታዊኻ መምህር ብርሂን፣ ኣታዊኻ ኣብ ናይ ሪል ስቴት ኩሉ ሻዕ ኣገዳሲ እዩ። ሓደ እቲ ሜይን ሪኳየርመንት ኣታውን ክረዲት ስኮርን ምንም እዚ ክልቲኡ ብጣዕሚ ኣገዳሲ እዩ። ስታክ ኣታዊኻ ይግድሶም፣ ክረዲት ስኮርካ ይግድሶም፣ right? They can just invest ዋላ 100 ቅርሺ ፀገም ዝበሃል የብሉ። ኣብ ሪል ስቴት ግን እዚ ኣገዳሲ እዩ። ኣታዊኻ ንስኻ ከተዕሪ ኣለካ ዶ? የስ፣ ከተዕሪ ኣለካ። ብውሕድ ንሓንቲ 300,000 ገዛ ክትገዝእ እንድሕር ኮንካ ናይ 50,000 ይኸውን ኣታዊ ታክስ ሪተርን ወይ ከዓ ቀረፅ ትኸፍለሉ ገንዘብ ክህልወካ ኣሎ። ብውሕድ እየ ዝብል ዘለኹ። ነዚ ከተምፅኦ ኣለካ። Yes, very easy, especially ኣብ ዘለናይ ዓዲ ኣሕዋት USA እንድሕር ንቕመጥ ኮይና፣ ሃርድ ወርከር እንድሕር ኮንካ ንስኻ you don't have to worry። ሓደ ብ16 ብ17 ሰዓት ንሰዓት እንዳተኸፈልካ ከለኻ ንእሽተይ ኡበር ወይ ከዓ ታክሲ እንድሕር ተደራቢ ጌርካላ ኣብ ዊክኤንድ ካልኣይ ስራሕ ማለት እዩ፣ 50 ኣይኮነን 100,000 ከም ተእቱ ፍለጥ። ኣብ ወርሒ ኣን ኣቨሬጅ ታክሲ ወይ ከዓ ኡበር ኣብ ዘለኹዎ ዓዲ 4,000 ከእትዉ ይኽእሉ እዮም። ሚኒማም እየ ዝብል ዘለኹ ኣነ። ናብ ትራክ ከይድካ ናብ ካልእ ከይድካ ናብ ካልእ ከይድካ ኣን ኣቨሬጅ እንድሕር ንስኻ ሚኒማም 4,000 ከተእቱ ትኽእል ኢኻ። ሕማቕ እንተኾንካ እየ ዝብል ዘለኹ ኣነ። ኣፍተር ታክስ ዝኸውን ዘሎ እዚ ሕጂ ድሕሪ ታክስ ምስ ከፈልካ ድዩ ወላ እቲ ጀስት ኢንካም? ሬቨኑ እዩ እዚ። ሕጂ ኩሉ ሻዕ እንታይ እዮም ደሉ ንሳቶም? ኣታዊ እዎ። ስለዚ 4,000 እንድሕር ዝወሓደ ተእትሊኻ፣ ካልኩሌት ግበረለይ ብርሂን፣ ብ12 እንድሕር ተእትሊኻ እንታይ ኢና ንብል ዘለና እስኻ? 4,000 ብ12 ማለት ድዩ? ያ፣ 4,000 just ያ፣ ኣብ ወርሒ 48,000። ኦኬ፣ ንስኻ እዚኣ ኳሊፋይ ተልየካ ነዛ 48,000 እንድሕር ኣሊካ ናይ 250 ናይ 300 ኮንዶ ወይ ከዓ ታውን ሆም ክትገዝእ ትኽእል። ዋጋ 150 ገዛ እውን ክትገዝእ ትኽእል። ፐርፌክት ኢና። ክረዲት ስኮርካ ኣብ 6 ወርሒ ከተዕርያ ኢልና ኣለና። ኢንካምካ ከዓ ኣብ ናይ 6 ወርሒ ከተዕርዮ ትኽእል። ምክንያቱ ኣታዊኻ ፔይሮልካ ሕጋዊ እንድሕር 4,000 ትወስድ ኮንካ 50% ናይቲ 4,000 ክሳብ 2,000 ሞርጌጅካ፣ 2,000 ሞርጌጃ ገዛ ክትገዝእ ትኽእል። So why not you can this ኣብ USA ማለት እቲ ዝቐለለ እቲ ዝተሓተ ኣነ ዝዛረብ ዘለኹ። ምክንያቱ ናይ ኣታዊኻ ናይ ወርሓዊ ኣታዊኻ according to debt in ratio ዝበሃል ኣሎ፣ 50%፣ 50% ካብኡ ንሞርጌጅካ እዮም ዝስልዕዎ ባንኪ። So 4,000 እንድሕር ኣታዊ ይህልወካ ኣልዩ ናይ 2,000 ሞርጌጅ ክትገዝእ ትኽእል። ናይ 2,000 ሞርጌጅ ከዓ ልዕሊ 350,000 ዋጋ ገዛ ማለት እዩ። ኣብኡ እውን ኣይንብፃሕ፣ ጀመርቲ ኢና ንሕና። ሓንቲ ንእሽተይ ኮንዶ እንድሕር ገዚእና ግን እታ ንእሽተይ ኮንዶ ናይ 1,000 ቅርሺ 1,200 ሞርጌጃ ክትገዝእ ትኽእል። ብ170 ብ180 ክትገዝእ ትኽእል ሓንቲ ኮንዶ ክልተ ክፍሊ ዘለዋ ማለት እዩ። So ብ1,000 ቅርሺ ክትገዝእ ዶ ትኽእል ኢኻ ንዝብል፣ ብ1,000 ክትገዝእ ኣፎርዳብል ሃውሲንግ ክትገዝእ ትኽእል ኢኻ ብ0% እውን። ብ1,000 ቅርሺ ክትገዝእ ግን ማለት እንድሕር ንስኻ ኣታዊኻ ደሓን ኮይኑ ኣብዚ ዓዲ ሕጂ ከከብ ሃገሩ ፈላለ እንዲ። ኦፍኮርስ ኣብዚ ሕጂ ካብ 5 ክሳብ 25% እንዲዮም ዝቕበሉኻ፣ እቲ ክረዲት ስኮርካ ኣብ ግምት ኣእትዮም ማለት እዩ። እቲ ኢንተረስት ንባዕሉ ልዑል ንታሕቲ ትቕበለሉ። So ንኣብነት 10% ንውሰዶ፣ ትሑት እዩ፣ ብኡ ዝወስድ ሰብ ከማን ውሑድ እዩ። ናይ 300,000 ክትገዝእ ተደሊኻስ 10% ናቱ 30,000 እዩ ዘድልየካ። 30,000 ፓውንድ ከዓ 4,000 ኣይተእቱን ኢኻ ኣብዚ ዓዲ። ካብ ኢንግላንድ ኣሎ እንዲ ዘእትው ኣለዉ ዘየእትው ኣለዉ። ኦፍኮርስ 4,000 ግን እቲ ኢንካም ካብኡ ናብኡስ ዝተፈላለያ ሃገራት ኣለዋ። ንኣብነት ኣብ በዓል ኖርወይ፣ ኣብ በዓል ስዊዘርላንድ፣ ኣብ በዓል USA እንተኸይድካ እቲ ዝኽፍዎ ኣለዉ ኣታዊ ምዚ ናይ ኣብዚ ዓዲ ክረአ ከሎ ቁሩብ ውሕድ ይብል እዩ። እቲ ፕራይስ ናይቲ ገዛውቲ ግን ተመሳሳሊ እዩ። እወ ኖ። 30,000 ሕጂስ ኣዝዩ ኣሸጋሪ ክኸውን ይኽእል እዩ። ብፍላይ እትው ዝበሉ ሓደስቲ ተሃልዮም፣ ንኣብነት ካብ ኢንግላንድ ናብ USA ተኸይዱ ሓደ ሰብ ክንደይ ዓመት ክወስደሉ እዩ እታ ገዛ ንክገዛ? ኣብ USA? ካብ ኢንግላንድ፣ ኣብ ኢንግላንድ ተቐማጢ ወረቐቱ ሕሪርዎ ንበሎ ናይዚ ዓዲ ደሓን ናብ USA ከይዱ ኣሎ። ሕጂስ ክንደይ ክወስደሉ ይኽእል ነታ ገዛ ንክገዝኦ? ግዜ ክወስደሉ ይኽእል እዩ I guess። ሚኒማም ክሳብ 2 ዓመት ከድልዮ እዩ። እዎ፣ 2 ዓመት። ሕጂ እቲ ስቶክ ማርኬት ኣብዚ እቲ ብልጫ ዘለዎ ንምባል እዩ ብሓፈሻ። ስቶክ ማርኬት ግን እትው ኢልካ you just can start any time ወረቐትካ ምስ ወሃብካ ማለት እዩ። እሱ እቲ ኢዚ እቲ ንምጅማር ማለት ብ100 ቅርሺ እውን ክትጅምሮ ትኽእል፣ ብ50 ቅርሺ ክትጅምሮ ትኽእል፣ ብ10 ቅርሺ እውን ክትጅምሮ ትኽእል። እቲ ንምጅማር እቲ ዝቐለለ ንምጅማሩ ስቶክ ማርኬት እዩ። ሕጂ እንታይ ኢና ዘለና ስቶክ ማርኬት ጀሚርካ ኣበይ ኢኻ ኤንድ ትገብር እዩ። ስቶክ ማርኬት ሕጂ እንታይ ኣነ ዝመክር ክመክር ከለኹ ከዕልል ከለኹ ገዛ ኣለሃና ካልኣይቲ ገዛ ኣብለኻ ኦኬ ክንደይ ካሽ ፍሎው ትረኽቡላ? 300 ቅርሺ። እቲ 300 ቅርሺ ሲ ናብ ስታክ እትዎ እቲ ወርሓዊ ኣይተንክፎ። እቲ ካሽ ፍሎው ይዕበ ብኡ 10% ይኹን ዋላ ካሊእ ፐርሰንት። ደን ሽዑ እቲ ካሽ ፍሎው ዝረኸብካዮ 300 ቅርሺ ድሕሪ 2 ዓመት ድሕሪ 3 ዓመት ካልኣይ ገዛ ክገዝኣልካ እዩ። ሕጂ እዚ ንምጅማር ኣሕዋት ኖ ኮሽን፣ ግን ንስኻ ኤንድ ክትገብሮ ዘለካ ኣበይናይ ይበልፅ ውፅኢት ትረኽበሉ እዩ እቲ ናይ ሪል ኢስቴት ንዛረብ ዘለና እምበር ብ10 ቅርሺ እውን ስታክ ማርኬት ክትገዝእ ትኽእል ኢኻ። እታ 10 ቅርሺ ወይ ከዓ እታ 100 ቅርሺ ማዕረ ክንደይ እያ ከተዓቢ ትኽእል እዩ እቲ ሕቶ እምበር very true። ግን ኩሉ ሻዕ ንስኻ እታ 1000 ቅርሺ እንድሕር ኣሊሃካ ሎሚ ኣኮርዲንግ ቱ USA ክዛረብ እንድሕር ኮይነ ብርሂን ሓደ ሰብ 7000 ሚኒማም ንሓንቲ ዳውን ፔይመንት እንድሕር ዘድልዮ ኮይኑ ንበላ ናይ ሓንቲ ገዛ ናይ 200,000 ቀላል እያ፣ ናይ 3 ወርሒ ኮሌክት ገይሩ ከምፅኣ ዝኽእል እያ ሰብ እዚ። ድሕሪኡ እቲ ሰብ እዚ ኣብታ ገዛ ንሳ በይኑ ሲንግል ንበሎ ብናፃ እዩ ክነብር ዝኽእል ብናፃ። ሕጂ ገዛ ክራይ እንዳኸፈለ 800 ድዩ 900 ድዩ ገለ ምስ መሓዙቱ ምስ ኣዕሩኽቱ ኮይኑ ይነብር ኣሎ። ድሕሪኡ ምስ ገዛኣ ግን ብናፃ ኣዕሩኽቱ ሳልሳይ ርእሱ ራብዓይ ርእሱ ኮፍ የብል ኣብኣ። ደን ሞርገጅ እንተኾነ 1000 ቅርሺ እያ። እቶም ክልተ ሰለስተ ተኻረይቲ ነታ ሞርገጅ ይኸፍልዋ። እሱ ብናፃ ይነብር። ናቱ ሞርጌጅ ሲ ባዕሎም ይኸፍልሉ። ብኡ ይዓቢ እቲ ናቱ መፃኢ ማለት እዩ። No, this is good, especially ኣብቲ ቁጠባ ፅቡቅ ኣብ ዝኾነሉ ግዜ I think ገዛ ምግዛእ ኣዝዩ ኣገዳሲ እዩ። ማለት እዩ። ፀገም ዘምፅእ ግን ኣበይ ኣሎ? ኣብነት ኣነ ኣብ ማንቸስተር እየ ዝቕመጥ ነይረ፣ ኣብዚ ኢንግላንድ። ሕጂ ኣብ ሎንደን እየ ዝቕመጥ ዘለኹ። 2019 ተመሪቐ ትምህርቲ ብዙሕ ኣይፀናሕኩን፣ ዳይሬክት መፅየ ናብዚ ሎንደን ማለት እዩ። ኣብ ሕጂ እቲ ግዜ ኮረና መፂኡ ነይሩ። እቲ ኣነ ኣካርያት ኣብ ሰንትራል ሎንደን ማለት እዩ፣ ኣካርያት ንዝነበረ ሰበይቲ ጓል ኬንያ ነይራ፣ ኢንድያን ኬንያን ማለት እዩ። ንሶም ብዙሓት እዮም ዘለዎም ንፉዓት እዮም ኣብዚ ዓዲ። ኣካርያትኒ ካልእ ገዛ ግን ነፃ ነይሩ ዝካረየላ ስኢና ማለት እዩ። ሕጂ ገንዘብ ከሲራ ብዙሕ ተማርር ነይራ ኣብቲ ሽዑ ግዜ፣ ሃብታም ከማን ስለ ዝኾነት ብዙሕ ገንዘብ ስለ ዘለዋ እምበር ዝካረየለ ስኢነ ከምዚ ኮይነ ጎዲለ ክሸጦ ደልየ ሰብ። ሕጂ ብዙሕ ኔጌቲቭ ከ ኣለዎ in that case ንምባል እየ ኣብነት ንምምፃእ እንዴ። ሕጂ ኣድቫንቴጅ ብስቶክ ማርኬት ክሪኦ ከለኹ ኣብ ከምኡ ዓይነት ኣብ ኩነታት ክመፅእ ከሎ ኣዝዩ ኣዝዩ ኣገዳሲ ዝኾነ ጠቃሚ ኮይኑ ይስምዓና ኣነ፣ ብፍላይ ወላ ዳይቨርሲፋይ ንክትገብሮ ማለት እዩ። ወላ ገዛ ቢልካስ ገለ ክፋል ናይቲ፣ ምክንያቱ ሓንቲ ገዛ ተገዚእካ እኩል ገንዘብ ከዓ ዘይብልካ ትኾን ኣብ ካልእ ከተዛንቆ ወይ ቢዝነስ ትከፍት ወይ ካልእ ከተዋፍር፣ ኩሉ ገንዘብካ ሳብ ሓንቲ ተታሒዙ ስለ ዘሎ በቲ ካልእ ተዋፈርካዮ ዶ ዝበለፀ ውፅኢት ትረክብ ዝብል ግምት ኣለኒ። ኣብዚ ግዜ እዚ ንሪኦ ዘለና ናይ ቻይና ማለት እዩ። ኣብ ቻይና ትቕመጥ ኮይንካስ እቲ ቁጠባኦም ሕማቕ ኣሎ፣ ሓቀይ ዶ? ገዝኦም ይሓስር ኣሎ። ሕጂ እንታይ ክገብሩ ይኽእሉ ንሶም? ዝገዝኣሎም ኣይረኽቡን እዮም። 6 ወርሒ ዓመት ክፅበዩ ይኽእሉ እዮም ማለት ምስቲ ዲፕሪሺየት ዝገብር ቫልዩ ናይቲ ገዛውቲ። ስቶክ ማርኬት ግን ኣሊባባ ስቲል ጎዲላ ኣላ 5 ዓመት ማለት እዩ። ፅቡቅ እዩ ዘለዋ ኤኒዌይ ናታ እቲ ፋንዳሜንታል ፅቡቅ ክንሱ እቲ PE ሬሾ ድዩ ካልእ ካልእ ክትሸጣ ትኽእል ኢኻ። ግን ናይቲ ዓዲ ቁጠባ ኢኮኖሚ ርኢኻ ሸጥካ ኣፕል ክትገዝእ ትኽእል ኢኻ። ቻይና ተቐማጢ ቻይና ንምባል። ሕጂ ከምኡ ዓይነት ኣድቫንቴጃት ብብዝሒ ክህበካ ስለ ዝኽእል ስቶክ ማርኬት እቲ ቀንዲ መምረፂ ኣነ ስቶክ ማርኬት ዘብለኒ ማለት እዩ። ሕጂ ናይ ሪል ስቴት ዝበልካዮ ዳሕራይ እቲ ዌልዝ ዝበሃል እቲ ቀንዲ ሃብቲ ዝበሃል ቢልድ ንክትገብር ኦፍኮርስ ብዙሕ እቲ ለቨሬጅ ክትጥቀመሉ እቲ ጌም ምስ ፈለጥካዮ ፅቡቅ ክሕግዘካ ክእል እዩ። መጀመርያ ግን በቲ ቤዚክ መጀመርያ ዝበዝሐ ግዜ ዝብል ኣነ ማለት እዩ፣ መጀመርያ ሰብ ብስቶክ ማርኬት ተጀመረ ዝበለፀ ሽዑ ናብ ሪል ስቴት ክገዝእ ክእል እዩ ወይ ከዓ ናቱ ቢዝነስ ክኸፍት ዝብል እምነት ኣለና። ናተይ እምነት ማለት እዩ። ኦፍኮርስ ፋይናንሻል ኣድቫይዝ ኣይኮነን ከምቲ ዝበልካዮ፣ ግን ኣብ ከምዚ ኩነታት ከ እንታይ ክትገብር ትኽእል? ከምዛ ንብሎ ዝበልኩ ኣብነት ናይ ግዜ ኮሮና ዝነበረት ገዛ ክትሸጦ ስኢና ስቶክ ማርኬት ዝኸውን ነይሩ ግን ኤኒታይም ዋላ ትኽሰር ደኣ እምበር ኩሉ ግዜ ባየርስ ኤንድ ሰለርስ ኣለዉ ገዛእትን ሸየጥትን። ፅቡቅ። ኖ፣ ሕጂ እንታይ ይመስልካ ብርሂን፣ ኣኮርዲንግ ቱ ናይ ዘለኽዎ ዓዲ እንድሕር ክዛረብ ኮይነ ኣነ ኣብ ግዜ ኮሮና በል እሞ መጀመርያ ኣብ ግዜ ኮሮና ኣዝዩ ቦታ ረንት ሪጋ ነይሩ ዘለኹ USA። ሪጋ እንታይ ትብል ኣለኻ? ምክንያቱ ኩሉ ሰብ ኣብ ገዛ ድዩ ዝዕፆ ነይሩ ክትብሎ ትኽእልኻ፣ ዋላ እንታይ ኮይኑስ ሪጋ ንሓደ ኣፓርትመንት ገዛ ንክትካረሲ ትምዝግብካ ትፀንሕ ማለት እዩ። ኢንትረስቲንግ። ኤኒወይ ኣቋሪፀካ ከይከውን እምበር እታ ዝበልክዋ ሰንትራል ሎንደን ኢለ። ሰንትራል ሎንደን ከዓ ናይ ኦፊስ ስራሕ እዩ። ኦኬ፣ ሶ እቲ ኦፊስ ዕፁው እዩ ነይሩ እቲ ሽዑ ግዜ፣ ዝካረየሎም ክረኽቡ ይከኣል ወይ ስቱደንት ርሒቖም ነንዓዶም ተመሊሶም ማለት እዩ። ምክንያቱ ሰንትራል እዩ፣ ኣብ ማእከል እዩ፣ ናይ ዕዳጋ ማለት እዩ። እምበር ኦፍኮርስ ገለ ክፋላት ከምቲ ዝበልካዮ ብዙሕ ሪጋን ገለን ጌርካ ከማን ዘይትረኽበሉ ቦታታት በፂሑ ነይሩ እቲ ሽዑ ግዜ። ብፍላይ ናብዚ ዓዲ ውፅእ ተልካ ኣብዚ ዓቢ ከተማታት ፅቡቅ ጠለብ ረኪቡ ነይሩ እቲ ሽዑ ግዜ። ሓቀይ ዶ? እወ ትኽክል። ሕጂ እቲ ኦፊስ ተኮይኑ ከም ትብሎ ዘለካ ስቲል ዋላ ሕጂ USA እቲ ኮመርሻል ኦፊስ እንዲ ካልእ ኣርእስቲ እዩ ንሱ። ሕጂ ናይ ኦፊስ፣ ናይ ኮመርሻል፣ ናይ እቲ ኤርያ እዩ ናይ ኦፊስ። እቲ ኣነ ዝቕምጦ ዝነበርኩ ኦፊስ ኣይኮነን። እቲ ኤርያ እቲ ከባቢ ግን ናይ ኦፊስ ስለዝኮነ ንኦፊሶም ክቐርበሎም ኢሎም ኣብኡ ተኻርዮም ነይሮም ማለት እዩ። ሒዝካኒ? ትኽክል። ሕጂ ክመፀካ ኢና። ሕጂ እንታይ ኢና ዘለና፣ እንታይ ክትገብሮ ነይርዋ ነዛ ሰብ እዚኣ ንዝብል ሕቶ፣ ከምዚ ናይ ስታክ ማርኬት ሕጂ ዕዳጋ ኣውፃእ ኣቢልካ ሪል ስቴት ብሓደ መዓልቲ ሸጠ ኣይኮነ፣ እሱ ይኮነን። ኩሉ ሻዕ ሪል ስቴት እንታይ ኢኻ ትጥቀም? ሓደ 5% ናይቲ ገንዘብካ እቲ ቬካንት ይብልዎ፣ ናፃ ክኸውን ይኽእል እዩ እቲ ተካርዮ ዘለካ ገዛ፣ ባክኣፕ ክህልወካ ኣትሊስት ሚኒማም ኣን ኣቨሬጅ 3 ወርሒ ሓደ ገዛ ዳርጋ ዘይካረየሉ ግዜ ኣሎ። ኣብ USA የለን ግን ሓፈሻዊ ብሳይነስ ክንዛረብ ከለና ወይ ከዓ ኣብ ትምህርቲ ክትመሃሮ ከለካ ማለት። ሕጂ ንስኻ ኣብዚ እንድሕር ኣሊኻ እቲ ትረኽቦ ካሽ ፍሎው ዘሎ ገንዘብ 300 ድዩ 400 ቅርሺ ድዩ ወይ ከዓ ካብታ ገዛ ሪፋይናንስ ጌርካ ተውፅኦ ኩሉ ሻዕ ኣን ኣቨሬጅ ከምዚ ኢመርጀንሲ ፋንድ ንብሎ ኣሎ። ናይ ውልቅናስ ኢመርጀንሲ ፋንድ ኣለና። ኢመርጀንሲ ፋንድ ከዓ ነታ ገዛ ክህልወካ ኣሎ። ካበይኣ? ካብኣ ኢኻ ተምፅኣ ብርሂን። ስለዛ ሰብ እዚኣ ሜቢ 3 ወርሒ ዘይከተካርያ ትኽእል እያ፣ ምስ ኮቪድ ድዩ ዋላ ካልእ ካልእ። ግን ንሳ ካብተን ቅድሚኣ ሒዛተን ዝነበረት ትርፊ ገንዘብ ኣብ ስታክ ዘይትረኸበን ኣብኣ ትረኽበን ካሽ ፍሎው ሓደ። ካልኣይ ነገር ከዓ ንዓኣ ሪፋይናንስ ገይራ ወይ ከዓ ኢኩዊቲ ገይራ ኣውፂኣ ወይ ከዓ ላይን ኦፍ ክረዲት ገይራ ኣውፂኣ፣ መዓት ኦፕሽናት ኣለዋ። ኣውፂኣተን ገንዘብ ሰርቫይቭ ክትገብር ትኽእል እያ ነታ ግዜ እሳ። ሶ እንታይ እየ ሕጂ ከምታ ዓንተቦ ዝበልካያ ክትበስል ኣለካ፣ ክትመሃሮ ኣለካ፣ ኤዲኬትድ ክትከውን ኣለካ ነዚ ጉዳይ እዚ ክትኣትዎ እንድሕር ኮንካ። ሲስተም ክትፈልጥ ኣለካ። ሲስተም ከዓ ክትፈልጥ ኣለካ። ጌም እዩ። ከምዚ እያ ሃባ ተረኽበ ኣይኮነን። It's not that easy እምበር እንታ ዓንተቦ ዝበልካያ ንምጅማር ስታክ ክጅምሮ ሽግር የብሉን። ግን ኣበይ ኢኻ ፋይናላይዝ ኢንድ ክትገብር? ከምታ ዝበልካ እቲ ዝበለፀ ሃብቲ ንብሎ ሪል ስቴት እዩ። ምክንያቱ 25 ዓመት እንድሕር ንሓንቲ ገዛ ፔይድ ኦፍ ጌርካያ ብሬን፣ ኣነ ኣየድልየኒ ክልተ ገዛ እንድሕር ወኒነ ድሕሪ 25 ፔይድ ኦፍ ምስ ገበረት ሓንቲ ተኻራይ ትኸፍሎ እዮም። ካብኡ እኮ እታ 3000 ድያ 2000 ድያ ዝኸፍላ ብድቅሰ ከለኹ ክመፃኒ። ስታክ ማርኬት ግን ዳ 25 ዘይክትከይድ ትኽእል እያ። ንኣብነት 2022 ስታክ ማርኬት ዳውን ኮይኑ ኩልና ንፈልጦ ማለት እዩ። S&P 18% ዳውን ኮይኑ እንታይ ክትገብሮ ኣለካ? ክሸጦ ኣለካ። ዳውን ክኸውን ከሎ እቲ ኣፕ ኤንድ ዳውን ስለ ዘሎ ክሸጦ ኣለካ። ምስ ሸጥካዮ ከዓ ናይ ስታክ ማርኬት ከዓ you gotta pay ታክሲ ቀረፅ ክትከፍሎ ኣለካ። እቲ ገንዘብካስ ቁርፅ ተብሎ ኣለካ ማለት እዩ። 500,000 እንድሕር ኣሊካ ኣብ ስታክ ማርኬት ሲ ኣን ኣቨሬጅ 35% እንድሕር ትኸፍሎ ኣሊካ ናይ መንግስቲ ኣብ USA። ኣቋሪፀካ ከይኮነ ክትሸጦ ማለት ከይሸጥካ ስቕ ክትብል ትኽእል ኢኻ፣ ትፅበ ኢኻ ክሳብ ዝምለስ። ወላስ ናይ ሳይኮሎጂ ጉዳይ ፈሪሕካስ ክትሸጦ ኢኻ ማለትካ እዩ? ኦፍ ኮርስ እሱ እንታይ ኢኻ መሲልካ ተብርሃ ስለ ዘለኹ እየ ነትዮም። ኖ ፅቡቅ ኣለካ። ሕጂ ንስኻ ሱቅ ክትብሎ ትኽእል ኢኻ። ድሕሪኡ እቲ ቫልዩ መፂኡ ኣሎ፣ ድሕሪኡ ክውስኽ ኢልካ እዚ ዓቕሚ ክህልወካ ክብል ኣለዎ። ናይዚ ሰብ እዚ ክህልወካ ከሎ እንታይ ክትገብር ኣለካ? ኣብዛ ሰዓት እዚኣ ኣትሊስት እንተኽኢልካ ሞር ባይ፣ ኣብታ ዳውን ዝኾነትሉ ሞር ሸርስ ባይ። DCA፣ ዶላር ኮስት ኣቨሬጅ ንብሎ ማለት እዩ። ዶላር ኮስት ኣቨሬጅ። So more shares እንድሕር ትገዝእ ኣሊኻ that is your money within 10 years, 30 years ፅቡቅ ቫልዩ ክህልወካ ክእል። ሕጂ እቲ ከምቲ ቴክኒካሊ ሪል ስቴት ኤንድ ስታክ ከተወዳድሮ ኣይከኣልን። It's impossible anyway። ሓደ ካብቲ ኣብ ዓለምና ዘካትዕ ኣርእስቲ እንተሃልዩ ኣሕዋት፣ I think ኩላና ከማን ሪከርድ ገይረ ነይረ anyway፣ ስቶክ ማርኬት ዶ ሪል ስቴት ኢለ። ዘካትዕ እንተሃልዩ ኣብ ዓለም ሙሉእ ብኣና ዘይኮነ ማለት እቲ ሙሉእ ክትረኽበሉ ትኽእል ኢኻ መልሲ ማለት እዩ። ዝበዝሐ ግዜ ካቲዖም ብዙሓት ከምዚ ንሕና ነብሎ ዘለና መፂኦም ኖ ሪል ስቴት ከምዚ፣ ስቶክ ማርኬት ከምዚ። ሕጂ ኩሉ ግዜ ኦፒኒየን ኢኻ ትህብ። ምክንያቱ ኣነ ብዙሕ ፃዕሪ ይፈቱኒ ኣብ ከምኡ ካብ ዝሕልፍ ሕጂ ሞር ኣብ ቴክኖሎጂ ክሕልፍ ሓይለይ ደስ ዝብለኒ፣ ሞር ኣብቲ ናይ ገዛውቲ ኣተኪሩ ክሕልፍ። ሕጂ እቲ ናትካ ሪስክ ቶለራንስ ኩሉ ዝበልናዮ ኣብ ግምት ኣእቲኻ ክትከይድ ትኽእል ኢኻ። ብሓፈሻ ግን ክልቲኡ ሓደ ካብቲ ሃብትኻ ህንፀልካ ዝኽእል እዩ፣ ክልቲኡ ማለት እዩ። No question። ሕጂ እንታይ ናይ ስታክ ማለት ክንብል ከለና ብርሂን፣ እቲ 50,000 ኢኒሻል ዝገበርካያ ኣን ኣቨሬጅ 300 ቅርሺ 400 ቅርሺ እንድሕር ስቕልካ ተእትወላ ኣሊኻ ኮንካ ወርሓዊ፣ እንደገና ከዓ ዳውን ይኹን ዓብ ይኹን ካልእ ይኹን ስቕ በል፣ ጠባይ ግበር፣ ዓቕሊ ግበር። So እሳ ክትዓብያ ምስ ዓበየት ሽዑ ሸጥካ ኣውፂኻ። I know እታ ታክሲ ትበሃል ኣላ፣ ኣብኣ እታ ቀረፅ ትበሃል ኣላ፣ እታ ግናይ ኣብኣ ትወስድዋ ክትከፍላ ኢኻ for sure። ግን ንስኻ እቲ ኣብ ዝተፈላለየ ኢንቨስት ምግባር ከዓ ተመራፂ ከምኡ እዩ ዝብሎ ዘሎ። ግን ንስኻ ኣብ ሪል ኢስቴት እንድሕር ኦፕሽን ረኺብካ ንሪል ኢስቴት እኹል ዝኾነ ዳውን ፔይመንት ኣለኒ፣ እዚ 50 ድዩ 60 ድዩ 30 ድዩ እንድሕር ኢልካ ናብኣ እንድሕር ጌርካ ተመራፂ። ፅቡቅ፣ ፅቡቅቲ ነጥቢ እያ። No question እያ እዚኣ። ሕጂ ዝኾነ ሰብ እውን ከተወዳድሮ ይትኽእልና ስታክ ን ሪል ኢስቴት ነው፣ እሱ ትሕዞን ትሪኦን ትነብረሉን እዩ። እቲ ግን ዳውን ክኸውን ይኽእል፣ ኣብ ክኸውን ይኽእል፣ ጠባይ ጌርካ እንድሕር ኬድካ ኢኻ ፅቡቅ እዩ። ግን ክትፅመም ዝብል እቲ ናይ ሪስክ ቶለራንስ ክብድ ዝበለ እዩ። ግን እቲ ጠቕሚ by the way ኣብቲ ታክሲ ኣድቫንቴጅ እቲ ዲፕሪሽሽን ዝብል ለሲ እንድሕር 1 ሚልዮን ገዚእካ ሓንቲ ኮመርሻል ብርሂን፣ you know what, almost 56,000 according to my calculation ነቲ 56,000 ይኸውን ዲዳክሽን ትገብር ኢኻ ኣብ ዓመት ኣብ ዓመት ኣብ ዓመት። ሕጂ እንታይ እዩ ዘለኹ LLC ተኮይኑ ድዩ ወላ ፐርሰናል ናትካ? It doesn't matter፣ ኮመርሻል እንድሕር ኮይኑ፣ ከምዚ ናይ ቢዝነስ እንድሕር ኮይኑ። ናይ ቢዝነስ ተኮይኑ ማለት እዩ። It doesn't matter፣ LLC ይኹን ካልእ ይኹን ብቢዝነስ ኮይኑስ በይኑ ብቢዝነስ ፋይል ታክስ ትገብረሉ፣ ኢንካም ከም ትገብረሉ ገለ መለ ጥራይ ክፍለሉ። ሕጂ ረ ካብታ ገዛ እዚኣ ካብዛ ኤርያ እዚኣ 120,000 እንድሕር ረንት ወይ ከዓ ክራይ ትእክብ ኣሊኻ፣ ተን 56,000 ሲ ኣዘ ዲፕሪሽሽን ይወፃ። ናይተን 56,000 እኮ እንድሕር ታክስ ብራኬት ናትካ 25፣ I know ኢንግላንድ ሃይ 35 ገለ ኢኹም ትኸፍሉ ታክሲ፣ ብጣዕሚ ካብ USA ዝኸበደ እዩ ማለት እዩ። So እንድሕር ኮይኑስ ናተን ገንዘብ ኣታዊ ኣለካ። ሕጂ እቲ ሪል እስቴት ዝመርፅዎ I think so ቢል ገልት ዋላ ዝኾነ ኣርቲክል ትማሊ እዮም ይድውለለይ ነይሩ ሓደ ሓወሲ ናብ ሪል እስቴት ተመሊሱ። So እቲ ጥቕሚ ገንዘብ ተልዩካ it's best ሪል እስቴት። እቲ ታክስ ኣድቫንቴጅ ካይከፈልካ ትኸይድ፣ 1031 ዝበልናዮ ሴክሽን ኣብ USA እቲ ዝበልናዮ ከዓ ዝበለፀ እዩ። እስኻ 6 ሚልዮን ዋላ ሽጣ እንድሕር ናይ 6 ሚልዮን ፈረቓን እንድሕር ገዚእካ ሳንቲም ታክሲ ካይከፈልካ ትገዛ ትነብራ። ናይታ ክትገዝኣ ከለካ ከዓ ክንደይ እያ? 6 ዋላ 7 ሚልዮን ተዋጋያ ደኣ እምበር 20 ፐርሰንት ካ ዳውን ፔመንት ትገብር፣ እቲ ካልእ 4 5 ሚልዮን ኣብ ጅባኻ። So እቲ ጥቕምታት ክጅምር ኩሉ ሻዕ ኣነ ሪኮመንድ ክጅምር ጥራይ ዘይኮነ ዋላ እውን ካሽ ፍሎው ትረኽቦ እውን ኣብ ስታክ ደርቢዎ እዮም። I'm investor፣ ኣብ ስታክ እየ፣ ኣብ ሪል ስቴት እየ፣ ኣብ ቢዝነስ እየ እውን። ግን ኣየናይ ትምችኣካ እንተልካኒ ንመፃኢ ሪል ስቴት እየ ዝፈቱ ኣነ። ፅቡቅ። ኣብ ከለኩ ጥራይ ክውስኸሎም maybe እንታይ ድዩ እቲ ኤዱኬሽን ትምህርቲ ክሳብ ዝኾነ ብዙሕ ኣሕዋት ንክንካታዕ ኢልና እምበር እቲ ሓፈሻዊ ፍልጠት ከመይ ጌርና ክነመሓላልፍ ንኽእል ዝብል መልእኽቲ እንድዩ ዘሎ። ስለዚ ኣብኡ ከለኹ ማለት እዩ ቦታ ኣዝዩ ተረዲእና ፋቂ ሓውና፣ thank you። ምሳኻ ኣለኹ ኣነ ከማን ስቶክ ማርኬት። ሕጂ እንታይ ኣሎ ኣብዚ ዓዲ ሕጂ UK ከም ዝበልኩኻ ታክሲ ትኸፍለሉ ኢኻ ናይ ስቶክ። ናይ ስዊድን እንተኸይድካ ኣቐዲምካ ታክሲ ትኸፍለሉ፣ ብድሕሪኡ ትኸፍለሉ ኢኻ ክትገዝኦን ክትሸጦን ከለኻ ማለት እዩ። ሕጂ ብኢንተርናሽናል ዓይኒ ክንሪኦ ከለና ካብ ቦታ ናብ ቦታ ንባዕሉ ፍልልይ እስኪ ብርሂን፣ ታክሲ ኣይትኸፍለሉን ክትብለኒ ከለኻስ ኣብ UK ከመይ ታክሲ ትኸፍለሉ? ናይ ንኣብነት ኣነ ተስላ ሼር እንተገዚአ ክሳብ 20,000 ዝኸውን ኢንቨስትመንት ሴቪንግ ኣካውንት ዝበሃል እንተጠቂመ ከምቲ ናትኩም IRA 401(k) ናይ ከምኡ ዓይነት ናይ UK ዘለና ከምኡ ዘለና ኣይሳ ዝበሃል ክሳብ 20,000 ፓውንድ ዝኸውን ንዓመት ብዘይ ታክስ ዓይነት ዝኾነ ከብል ይኽእል እየ ማለት እዩ። ሕጂ ኣብዚ ከም ዝበልካ ንኣብነት S&P 500 100 ፐርሰንት ወሲኻ ኣብ ውሽጢ ዓመት ናይ 20,000 ሼር ገዚአ እንተፀኒሐ 40,000 ኮይኑ ኣሎ፣ ክሸጦ ክእል እየ፣ ወላ ሓንቲ ታክሲ ይከፍለሉኒ ኣነ ማለት እዩ። It's all for me። ስዊድን ከምኡ ኣድቫንቴጅ ኣለዎም። ክንደይ ሊሚት ኣለካ ኣብ ዓመት? 20,000 ንዓመት፣ ግን 5 ዓመት ክሳብ 100,000 ተዋፍር ትኽእል ኢኻ ማለት እዩ። ሕጂ ግን ክሳብ 25,000 ክንገብሮ ኢና ኢሎም ከዓ ይዘራረቡ ኣለዉ። ኣይተወሰነን ኣሎ። ወላ ሕጂ how gross ሕጂ ብርሂን እንታይ ኢና ንዘረብ ዘለና? እሱ እቲ ናይ ጥሮታ ገንዘብ ዓይነት እንዲ ሕጂ እዚ ከመይ ግሮው ይገብር ንዝብል ሕቶ እዩ። ስሞል እዩ ግሮው ዝገብር ኣብቲ ከምቲ ግሮዝ ስታክ ከምቲ በዓል S&P ከምቲ ካልእ ኣይኮነን። እቲ 401(k) ብUSA ብትፈልጦ እንድሕር ኮይና ስታንዳርድ ሃይ ግሮዝ ዝኸይድ ስታክ ኣይኮነን። I know በነፊት ኣለካ፣ ታክሲ ኣፍተር ታክሲ ዲዳክሽን ዲ ዋላ IRA ዝበሃል ኣሎ፣ ሮዝ IRA ዝበሃል ኣሎ። ኣብዚ ዓዲ ከተእትዎ ከለካ ክልተ ዓይነት ኣለና ኣብ USA ማለት እዩ። ሕጂ እቲ ከምቲ ትደልዮ ኣይዓብን እቲ ገንዘብ ካብኡ እቲ ጥቕሚ ኣለዎ፣ እቲ ናይ ስታክ ከም ትደልዮ ኣይዓብን ዘሎ። ሕጂ ምስቲ ናይ ሪል ኤስቴት ከነወዳድሮ ከለና ንስኻ ክሳብ 500,000 ዝኸሰብካላ ገዛ ታክሲ ከይከፈልካ ክትውንና ትኽእልን እሱ እቲ 500,000 ክትኣትዋሲ 20,000 ኣብ ዓመት ኢንቨስት እንድሕር ጌርካስ ክንደይ ዓመት ይወስደልካ? ነቲኣ ግን 500,000 ኣብ 2 ዓመትን ሃይ ክትከውን ትኽእል እያ ማለት እዩ። 500,000 እንተዋፊርካ እቲ 500,000 ንክትእክቦ እሞ ክንደይ ዓመታት እንዲ ክወስደልካ ደሱ? 20,000 እኮ ዓመታዊ ኢኻ ተዋፍር ዘ No, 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 no. ኣብ ሪል ኤስቴት ብሬን you can, you don't have to. You don't have to, yeah. Yeah, you don't have to. ሪል ኤስቴት ሲ 3.5 ሚኒማም ዳውን ፔመንት ጥራይ ግበር። ናይ 200,000 ግዛእ፣ ናይ 300,000 ግዛእ፣ ሚኒማም 3.5 ዳውን ፔመንት እዚኣ ጥራሕ ይሃልወካ። ሶ ምናልባት ናብ ኢንቨስትመንት እንድሕር ናብ ካልኣይ ናብ ሳልሳይ ትኸይድ ኣለኻ ከዓ 20% ይሓተካ። ሕጂ እቲ 20% ናይ 300,000 ገዛ 20% የድልየካ። እንታይ ኢኻ ትገብር? እንታይ ኢኻ ትጥቀም? እታ ሌቨሬጅ ዝበልናያ ገንዘብ ክትጥቀም ትኽእል ኢኻ። ሓደ ካብቲኣ ታሪፍ ፋይናንስ ክትጥቀም ትኽእል ኢኻ። ካብቲኣ ገንዘብ ኣውፂኻ ነቲኣ። ሕጂ እንታይ ኢኻ ንስኻ ሞስትሊ ካብቲኣ ናብቲኣ፣ ካብቲኣ ናብቲኣ። That's you gotta be educated. You don't have to. ካብ ጅባኻ እንድሕር መበገሲ 20,000 ኣለናኻ ድሕሪ 2 ዓመት ስቕ በላ እታ ገዛ። ድሕሪ 2 ዓመት ንሳ ቁሩብ ክትዓቢያ ምስ ዓበየት ሪፋይናንስ ጌርካ ካብኣ ከዓ ኣናዘር 20,000 ኣውፂኻ ከዓ ከምኣ ሓንቲ ገዛ ገዛ ካብታ ሓንቲ ቀዳመይቲ ገዛ ንሳ ሌቨሬጅ ኮይና ኣላ ተሓታቲት ናይቲኣ ማለት። ሳልሳይ ዓመት 4 ዓመት ኣናዘር 2 years 3 years ስራሕ ሳልሰይቲ ገዛ። ሕጂ እንታይ እዩ እቲ ባዕሉ ንባዕሉ እዩ እንዳተለቃቅሐ ዝኸይድ። በቃ ንስኻ ጥራይ ኣብዚ you gotta know the system and then to ማናጀር ክህልወካ ኣለዎ። ንፍዕ ማናጀር ተሊካ ረንት ዝገብሮ ንዕኡ ተካርየልካ ገለመለ። ሕጂ ወንትሪ ብጣዕሚ ኣገዳስን ኣድላይን እዩ። ሶ ብ7,000 ሚኒማም ተበጊስካስ ክትቅፅል ትኽእለሉ እዩ ማለት እዩ። ስለዚ ካልእ ሕቶ ተሊካ ወይ ከዓ እንድሕር ሃሊካ ክንመላለስና ከምኡ እንተኮይኑ ዋላ ነቶም ተኸታተልትና እውን ገለ ሕቶታት ሂቦም ተኸታተልቲ I think ኮመንት ገብርሎ ከማን is interesting ኣዝዩ ኣገዳሲ እዮም እቶም በዓል ፋጨ ከምዚ ከማይ ስቶክ ማርኬት እዩ and he's right። 80 ቅርሺ 3.27 ኮይኑ ይብላ ኣሎ። So እቲ 80 ዘሎ ከምቲ ደስ ዝበሎ 80,000 ግበሮ እሞ ክንደይ ክኸውን እዩ ኢማጂን። Thank you, thank you ፋጨወ። ዳውን ፔመንት ዘለካ ገንዘብ ምኽፋል ዶ ይሓይሽ ይብል ኣሎ ማለት I think ኣብ ባህልኡ ከመይ ይኸውን ኣሎ? 10% ክትከፍል ትኽእል ኢኻ። ግን ንኣብነት ንህብ ነርና ናይ 50% እንተሃሊካስ ንሱ ምኽፋል ዶ ይሓይሽ ወላስ እተን 10 ሒዝካ ምፅናሕ ዝዓይነት እያ ትመስል ዘላ ተዘይተጋግየ? Well, good question ብርሂነ። እንታይ መሲልካ እዚኣ ክንደይ ኢንተረስት ትኸፍል እያ? ሕጂ ንኣብነት ንስኻ እንድሕር ከምዛ መምህር ብርሃነ ዝበለና ዓንተ S&P እንድሕር 11% ገንዘብካ ይምለስ ኣሎ ኮይኑ ዳውን ፔመንት ኣብ ክንዲ 20 ናብታ ገዛ ምእታው 11% ትምለሰልካ ኣብታ S&P ከተዋፍር ኣለካ። ምክንያቱ እታ ገዛ ኢንተረስት ወይ ከዓ ወለድ እንተኸፈልካላ ኣኮርዲንግ ናይ ቤልጅም እዚ ወዲ ካበይ ምዃኑ እንተዝፈልጥ ቤልጅም ሲ ብቀዳማይ ዝሓተተኒ ሕቶስ ኣበይ ኣለካ እስከ ኮመንት ግበር ኣብኡ ከለካ ሙሴ። እሺ። 2.5% ኢንተረስት። ስለዚ ያ ኮሬክት ኣሎ ውሑድ ኣሎ ብዩሮፕ ገለ ሃገራት ስቲል ሎው 2% 3% ኣለዎም። ስለዚ ብርሂን ለሚ ኖርወይ ዘሎ። እወ ሕጂ እንታይ ኢና ዘለና ንስኻ ሲ ሸር ገበልካ ንእሽተይ ለሚ Thank you anyway ተኸታተልትና ክሳብ ሕጂ ምፅናሕኩም ብልቢ ኢና ነመስግን። ንሕና ከማን I think ምሸት ኢና ጌርና ናይ ኤውሮጳ ብዙሓት እንተሃሊኹም ኣገዳሲ ስለ ዝኾነ። ኦኬ። ኣዮ ሸር ኣለኹም ብርሂን? ሹር ያ መፅያ ኣላ። 2 ኣብ እንዳገለጸ ከሎ ሕቶ ተሃልዩኩም ኣሕዋት ቅልጥፍ ቅልጥፍ ክነብላ መታን ኣብቲ ናይ ኮመንት ዝኾነ ሕቶታት ጸሓፉ እሞ ምልስ ምልስ ከም እንዳልኩም ሜይቢ ዘይነጸረ እንተሃልዩ ካብቲ ንህቦ ዘለና ትምህርቲ። ኦኬ። ሕራይ ኣብ በልጅም ሓንቲ ገዛ ንክገዝእ ሲ 2.5 ፐርሰንት ዳውን ፔመንት የድልዮ። ኖ ሶሪ፣ ኢንተረስት ወለድ ይኸፍል፣ ወለድ። እዎ። ወለድ ይኸፍል። ሶ ነዚኣ ሲ 20 ፐርሰንት ዳውን ፔመንት ክገብረላ ዋላስ 5 ፐርሰንት ብሕጊ በቲ ናይ ግድንኻ ሚኒማም 5 ክትገብረላ ኢሉ ሕቶ ሓይትኒ። ፋይናንሻል ኣድቫይስ ኣይኮነን እዚ፣ ምኽሪ ኣይኮነን። ጀስት ኣነ እዚኣ ይመርጽ፣ ምኽንያቱ ነዚኣ ካብ ክንዲ ለሰይ ንበለን 10,000 ንበለን ተን ገንዘብ እንድሕር ብ20 ፐርሰንት 10,000 ኣልዮ፣ እንድሕር ብ5 ፐርሰንት ከዓ 2,000 ኣልዮ ንበለን። ነዛ ገዛ ንክገዝኣ 2,000 ዳውን ፔመንት ገይሩ ክገዝኣ ደስ ይብለኒ ኣነ። ደን ተን 8,000 ኣብዚኣ ከዋፍረን ደስ ይብለኒ። ምኽንያቱ ርኣየ 11 ፐርሰንት S&P ኢንዴክስ እንድሕር ይዓብል እዩ፣ 8,000 ብ11 ፐርሰንት ክዓብየሉ እዩ። ንምንታይ ከድሕን እዩ? እዚኣ እንድሕር ተን 8,000 እትዎ ነዛ 2.5 ፐርሰንት ከድሕን። ስለዚ ገንዘቡ እታ ካብዛ 11 ፐርሰንት ዝጎደሎ 2.5 ፐርሰንት ሃበኒ ማትስካ ብርሂን፣ 9 ፖይንት ሳምቲንግ ማለት እዩ። 8.5። 8.5 ፐርሰንት እዚ ሲ ኤክስትራ ዝረኽቦ ዘሎ እዩ። ሶ ነዚ 8.5 ገንዘቡ ብ8.5 እንዳዓበየ ይዓቢ ኣሎ። ምኽንያቱ እቲ 11 ፐርሰንት እንተዘይኮይኑ እቲ 2.5 ኦልሬዲ ምዚ ክወራረደሉ ስለ ዝኽእል ማለት እዩ። So very, stop sharing. It's very ዝኾነ good question እዩ። ግን ኣበይ ተእትዎ ገንዘብካ ሲ you should know that። ዕድል ተረኺብካ you don't need to። እቲ ሂስቶሪካል ከዓ ንምርኣይ ማለት ናይ ቤልጅየም ዝበዝሐ ግዜ ክንደይ ፐርሰንት እዩ ዝፀንሕ? ካብ 2.5 ንላዕሊ ከይድ ዝበዝሐ ግዜ ፐርሰንት። ዋላ 6 ፐርሰንት እዩ። ኣብ USA ሕጂ ንኣብነት 6 ፐርሰንት ኣሎ። 6 ፐርሰንት ከተድሕን ድሕሸካ ዋላስ 11 ፐርሰንት ከተድሕን ክትረክብ? Of course, that's a good point። ንሳ ፅቡቕቲ ነጥቢ እያ። ብሓፈሻ እቲ ኢንተረስት ንምባል እየ እምበር ኢቨን 6 ፐርሰንት እንተኮይኑ ኣብቲ ሓይሽዎ ክኸውን ኣሎ ማለት እዩ። ሓደ መጀመርያ ትለማመድ ኣለኻ፣ ትመሃር ኣለኻ፣ ኢንቨስትመንት ኣቲኻ ኣለኻ፣ እቲ ለውጢ ዝበሃል ኣቲኻ ኣለኻ መጀመርያ። ካልኣይ ነገር ካልእ ኣሎ። The more you go፣ እንድሕር ገዛ ፔይድ ኦፍ ትገብሮ ኣሊኻ፣ እንድሕር ሞርገጅ ብዙሕ ኣሊካ ኮይኑ፣ ብዙሕ ሃብቲ ኣለካ ንስኻ፣ ብዙሕ ኣሰት ኣለካ፣ ምክንያቱ ናይ ባዕልኻ ገንዘብ ብዙሕ ምስኡ ነገር ዘጋጥም ኣሎ። ከንሱ ክትክሰስ ትኽእል፣ ነቲ ገዛኻ ሸይጦም ብዙሕ ቫልዩ ክህልዎም ይኽእል። መኪና ትዝውርኻ፣ ቆልዑ ክህልውኻ ይኽእሉ። ቆልዓኻ እንድሕር እምኒ ገይሩ ንሓደ ሰብ ሃሪሙ ቤት ትምህርቲ ክትክሰስ ትኽእል። እታ ገዛ መፅያ ክንደይ ቫልዩ ኣለዋ? እንድሕር ናትካ ጥረ ገንዘብ ኣእቲኻላሲ ብዙሕ ተፃብእ ኣለዋ ነታ ገዛ። So እንድሕር ናትካ ብዙሕ ገንዘብ ተዘየልዋ ንባንኪ ቀስ እንዳበልካ ትኸፍል እንድሕር ኮንካ ባንኪ ጥራሕ እዩ ዝማጎተላ፣ ንስኻ እውን ሽግር የብልካ። ኣነ 30 ፐርሰንት 40 ፐርሰንት ገንዘበይ እንድሕር ኣብልዩ ግን ያ ክሸጥዋ ክእሉ እዮም፣ ገንዘበይ ክወስዱ እዮም። እንድሕር 5 ፐርሰንት ኣልዩ ኮይኑ ናተይ ገንዘበይ ግን ባንኪ they gonna fight for this ዝኾነ ነገር መፅዩ ማለት እዩ። ብዙሕ ምስኡ ዝተኣሰር ከዓ ስለ ዘለዎ it's a lot not paying ማለት እዩ። Yeah, perfect። Yeah, ፅቡቅ። ኣብኡ ከለኹ ኣሕዋት ጀስት ከም ተወሳኺ ማለት እዩ፣ I think ፋጭ እኳ ፅቡቅ ገይሩ ናይ ቴክኖሎጂ ሒዝዎን እዩ ዘሎ ምስል። ፓለንቲር ሓንቲ ካብተን ዝበለፃ ውፅኢት ዘምፀአት ናይ AI ካምፓኒ እያ። I think ተዛሪበላ ኣለኹ ብዙሕ ግዜ ኣብዚ። So ኣብ ናይ AI ኣብዚ ናይ ቴክኖሎጂ ሰሚኮንዳክተር ዝኣመሰለ ትካላት ምስ ነዋፍር ፅቡቅ ውፅኢት ክነምፃል ንኽእል ኢና። ከም ተወሳኺ እዩ፣ ምስቲ ፓርት ክስታይ ዘይኮነ። So thank you ነዚኣ ብምምፃእካ ፋቂ ሓውና፣ ኣዝዩ ኣገዳሲ። እንታይ ክብል ደልየ ግን ጠቂስክያ ፀኒሕካ መመደስ በለ ማርጂን ክትጥቀም ትኽእል ኢኻ። Of course ኦፕሽንስ ክትጥቀም ትኽእል ኢኻ። እዚኦም ደሪቫቲቭስ ዝበሃሉ CFD ተጠቂምካ ከምዚ ዝበሎ ልክዕ 5 ፐርሰንት ክትከፍል ትኽእል ኢኻ፣ ወላ ኣብ ናይ ስቶክ ማርኬት ማለት እዩ። ስለዚ ናይ ግድን ኣይኮነን ብዙሕ ገንዘብ ከድልየካ፣ ግን እሱ ሪስክ እዩ። ሓደ ብጣዕሚ ሪስክ ማለት እዩ። ሪኮመንድ ዘይንገብሮ ብፍላይ ጀማሪ እንተኮይንካ ኣብቲ ናይ 6 ወርሒ ተወሓደ ሓደ ዓመት ከባቢ ኤክስፐሪንስ ተመክሮ ክህልወካ ኣለዎ። እንተዘይኮይኑ ግን ብዙሕ ኦፕሽንስ ወይ ምርጫታት ክህልወካ ክእል እዩ፣ ዋላ ኣብ ስቶክ ማርኬት ከዓ ከም ለቨሬጅ ክትጥቀመሉ ማለት እዩ። ግን of course ከም ዝበልኮ ሪኮመንድ ዝገብሮ ኣይኮነን፣ ዝበዛሕና ከም ብዙሕ ኣድቫንስ ዓይነት ዘይከድና ክንከውን ስለ ንኽእል። So ዘረባ የብሉን፣ ገዛ ምግዛእ ይሓይሽ፣ እቲ ዕብየት ኣብኡ እዩ ዘሎ ኢልዋ ኣሎ ኤማ ሓውና። ኣሜሪካን ድሪም ዝብል ዘረባ ካብኡ ዝመፀ እዩ፣ ካብዚ ገዛ ናይ ኣሜሪካ ምግዛእ ማለት እዩ። ኤማ፣ ሕጂ እንታይ መሲልካ፣ ንእሽተይ ክዛረብ ኣብዚ ናይ ኣሜሪካን ድሪም። ሕጂ እንታይ ኮይኑ ኣሎ መሲልኩም ኣብ ኣሜሪካ ትነብሩ ብዝያዳ? You know why? ትማሊ ሓደ ሰብ ይዕለኒ ነይሩሲ ኣብ ኣስመራ ኮይናስ ንወዳ ኣብ ጀርመን ነበረ ቅድሚ 10 ዓመት እንታይ ትብሎ ኢልዎ ደዊላስ፣ ኣብ ኣስመራ ገዛውቲ ዝሽየጥ ነይሩስ ናይ 1 ሚልዮን ናይ 2 ሚልዮን እዩ ቅድሚ 10 ዓመት። እሱ ሕጂ ኣንታ ወደይ እዚ ገዛ እዚ ሎሚ እንተዘይገዚእካዮ ፅባሕ ንግሆ ካልእ ሚልዮናት ክኸውን እዩ ኢላቶ። ርአ፣ ናይ 1 ሚልዮን ናይ 1.5 እዩ ነይሩ ቅድሚ 10 ዓመት፣ ኣብ 10 ገለ ዓመት ኣብ ኤርትራ እዩ ማለት ኣስመራ። ሕጂ እቲ ገዛ ንሱ ክዕለኒ ከሎ እቲ ወዲ ትማሊ፣ እቲ ገዛ ንሱ ሕጂ 10 ገለ ሚልዮን ኮይኑ ኣሎ። ሕጂ ናበይና ንኸይድ ዘለና ንሕና? Within a future እዚ ንሕና ሕጂ ዘለናይ ዕድል I don't think so ንረኽቦ። ኣብ ገዛ ኣነሲ ኖርማል መምህር ኮይነ፣ መምህር ነይረ ኣብ ኤርትራ፣ right? መምህር ኮይነ ኣብ ኤርትራ ኣነ ገዛ ክገዝእ ይኽእል ኣብ ኣስመራ፣ ኣብ ዓዲ ቀይሕ፣ ኣብ ዝኾነ ኮታ ክገዝእ ኣነ ዓቕሚ ነይሩኒ? ኣይክእልን። No way, right? ኣብዚ ግን ኦፖርቹኒቲ ኣለኒ። ብዕዳ፣ ብሎን፣ ብ30 years ክሳብ ዝኾነ። እዚ ሲስተም እዚ ከዓ፣ እዚ ዘለኽዎ ኤውሮጳ በሎ ዋላ ኣብዚ እውን ኣብ ካናዳ፣ by the way፣ ኣብ ካናዳ፣ ኣብ ኣውስትራልያን ሕጂ ኣብ ካናዳ ብዝያዳ ብጣዕሚ ከይዱ ኣሎ፣ ሃይ ኮይኑ ኣሎ። ክትገዝኦ ኣብ ዘይትኽእል ደረጃ እዩ ዝበፅሕ ዘሎ። መን እዮም ክውንንዎ ንዝብል ሕቶ፣ እቶም ሃብታማት፣ እቶም ኢንቨስተርስ፣ እቶም ቢሊየነራት። ኣብ ብላክ ሮክ። That's it። ሕጂ ናብዚ እዩ ዝመፅእ እቲ ኣሜሪካን ድሪም ንብሎ ወይ ከዓ ላይፍ ድሪም ንብሎ ዘይክንረኽቦ ንኽእል ኢና ድሕሪ 10 ዓመት። I don't think so ንረኽቦ። ኣብዛ ሰዓት እዚኣ ናተይ ኣታዊ ጥራሕ እኹል ኣይኮነን ሓንቲ ገዛ ክገዝእ። ናተይ ናይ ሰበይተይ ሓዊስና ኢኻ ክትገዝእ ትኽእል። ድሕሪ 5 ዓመት ግን ዋላ ናይ ክልተና እውን እኹል ኣይኮነን። ምክንያቱ ከምታ ኣብ ኤርትራ ሓደ ትካል ዘለዎ ተዘይኮይኑ እምበር ወይ ከዓ ካብ ደገ ተዘይኮይኑ እምበር ኣብ ኤርትራ እንዳሰርሐ ዝኾነ ገዛ ክገዝእ ኣይክእልን እዩ ብስመራ። No way። ሕጂ ናብዚ ነገራት ኢና ንኸይድ ዘለና። This is that inflated ወይ ከዓ ኢንፍሌሽን ማለት እዩ። ፅቡቅ፣ ኣንግሻ ተዛረባ ብኣ መጠን እዩ ማለት እዩ። Thank you። እሺ፣ thank you። ፅቡቅ መግለፂ። I think ስታይ ዶ ክገብረልኩም፣ ኣብዚ ብዙሕ ሕቶታት ዘየለ እንተኮይኑ ኣብዚ ዝተፃሕፈለይ ሕቶ ነይሩ እሞ maybe ብዝሓለፈ ረሲዐ ዘይመለስኩሎም፣ ኣብዚ ካልኦት ሕቶታት መሰልጠኒ ኣብ ወፍሪ ኣብ ንገብረሉ ግዜ ካብ መጥፋእቲ ሃከርስ፣ ካብ ሃከርስ ብኸመይ ውስነት ንረክብ፣ ብፍላይ ብቴሌፎንና ንጥቀም እንተኮይንና? I think ኣብ ናይ ኢንቨስቲንግ ናይ ስቶክ ማርኬት ዘሎ ናይ ሃከርስ I think ቪድዮ ዋላ ሪከርድ ክገብር ክእል ቀፃሊ። ብሓፈሻ ግን እቲ ሰኪር ንክትገብሮ ወይ ብቁፅሪ ቴሌፎንካ ንኣብነት ሎጊን ክትገብር ከለካስ 2FA ዝበሃል ማለት ከምዚ ሰኪር ዝገብረልካ ማለት እዩ። ወይ ናብ ኢሜይል ኮድ ሰዱልካ ወይ ናብ ቴሌፎንካ ሰዱልካ፣ ሽዑ ንዕኡ እቲኻ ክትኣትዎ ተዘይኮይኑ ክስረቕ ኣይትኽእልን ኢኻ። ዋላ ፓስወርድካ እንዳወሰድዎ እቲ ኮድ ናይ ቴሌፎንካ ዝመፅእ ዘሎ ክረኽብዎ ስለ ዘሸግሮም ሓደ ካብቲ ክትጥቀመሉ ትኽእል ሜላታት 2FA ክትጥቀሚ ምበልኩ ነይረ። Of course ብዙሕ ነገራት ክህሉ ይኽእል እዩ፣ ክንሪኦ ኢና ኣብ ቀፃሊ። ንእሽተይ ኣብ ብርሂን እንታይ እቶም ሃከርስ ኩሉ ሻዕ ኣሕዋት፣ ሃከርስ ዋትሳፕ፣ ቫይበር፣ ፌስቡክ ኣብዚ ነገራት ይመፁኻ እዮም። So ንሕና don't even add ourselves ናብኡ። ምስ መፁ ከለዉ ናይ ክሪፕቶ ናይ ገለ ናይ ከምዚ እንዳበሉ ይመፅኦም። እዚ መጀመርያ tell me about it። ቴሌፎንካ ብኸመይ ረኺቦሞ? ፌስቡክካ ብኸመይ ረኺቦሞ? እተን ሕጋውያን ትካላት ንብለን፣ እተን ብስነ ስርዓት ዝገብራ ንብለን ንዓኻ ኣይረኽባኻን እየን፣ ንስኻ ኢኻ ትረኽበን መጀመርያ። So ናብ ቴሌፎንካ ይመፁ እሞ ናብኡ ይኸዱ። ካልእ whatever ዝመፃኩም ናብ ቴሌፎንኩም ድዩ ዘጠራጥረኩም ድዩ፣ easy way ናብ ጥቓኹም ዘሎ ፋይናንሻል ኣድቫይዘርስ፣ ናብ ጥቓኹም ዘሎ ባንክ ንባዕሉ፣ እቲ ባንክ ትጥቀሙሉ ከይድኩም እዚ ወብሳይት እዚ፣ እዚ ነገር እዚ ሓቅነት ኣለዎ ድዩ ኢልኩም ሶልቭ ክትገብሩ ኣለኩም። ትማሊ መፅያትና ናይ IRS 20,000 ዶላር ይህቡ እዮም ኢሉ ሓደ ሰብ ሰደለይ። Like no፣ ሓደ እኮ ኣፕላይ ገይሩሎም ኣብ ከምዚኣ ከምዚኣ። Man, let me just bring the website. Okay፣ ሰርች ዝገብሩ ኣብቲ ናይ IRS ዳታ ከይድካ ኣይትረኽቦን ነዚ ጉዳይ እዚ። So ናበይ ዝብል ዘለኹ ሕጂ፣ don't invest። ኣብ ዝሓለፈ ርኢና ኢና፣ እዚ ሃይፐር ገለ ትበሃል ነራ፣ ንኩሉ ሰብ ብሓበሻ የእትዎ ገለ ብዙሕ ነገር ሽግር ተረኺቡ ማለት እዩ ኣብኣ። So እዚስ ኣበይ ኢኹም ዘለኹም? ብዛዕባ ክሪፕቶ ኣነ እንድሕር ኢንቨስት ክገብር ደልየሲ ትሬዲንግ ዋን መምህር ብርሃነ ምሂርና እዩ። M1 ፋይናንስ ተማሂርና ኢና። ኣብኡ ከይድና ናይ ክሪፕቶ ኢንቨስት ንገብር። Why do we have to go somebody, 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 somebody? So let's make sure that እንደገና make sure እታ ትገብሩላ ዌብሳይት፣ እታ ትገብሩላ ኢንቨስትመንት ፕሩፍ ምስ ናትኩም ፋይናንሻል ኣድቫይዘርስ፣ ፕሩፍ ምስ ናትኩም ባንክስ። This is important እዩ። I hope one day ቪድዮ ትገብረላ ብርሂን። Sure, ናይ ሃከርስ ወ ክገብረላ። Of course, it was just in my mind. ኣብ ሓሳብስ ነይረ already። Anyway, ካልእ ሕቶ ኣገዳሲ ትማል ዘይመለስኩሎም ነይሮም እሞ maybe ክትሕግዘኒ ትኽእል ኢኻ፣ ወላ ደስ ድሕን ሼር ኮይና ክነብላ ንኽእል ኢና። ቅድሚኡ ግን ኣሕዋት፣ እዚ ሓበሻ ኤዱኬሽን ዝብል ዩቲዩብ ናይ መምህር ደስ በለ፣ ኣብዚ ማለት ሰብስክራይብ ዘይገበርኩም እንተሃሊኹም ዝኾነ ፍልጠት ኣለዎ ክትወስዱ ትኽእሉ ኢኹም። ስክሪን ይረአ ኣሎ ናተይ? Yeah, that's good. Okay, so ኣማኑኤል I think ትህሉ ተኾና hopefully፣ ተዘይኮይኑ ብድሕሪኡ ክትሪኦ ኢኻ ካብቶም ተኸታተልትና ስለ ዝኾንካ። So ኣብዚ ሕቶና ብዛዕባ ክረዲት ካርድ እያ ነይራ፣ ንኩልና ክጠቅም ስለ ዝኽእል እየ። ካልኣይቲ ከዓ ኣብዚ ናይ ቶማስ ከዓ ኣለና ማለት እዩ። ቀዳመይቲ ክረዲት ካርድ ንክንረክብ ካብቲ ኣካውንት ዘሎ ባንክ ዲና ንሓትት ወላስ ካልኦት ትካላት ትብል ሕቶ እያ። ኣብቲ ባንክ ክትሓትት ትኽእል ኢኻ፣ ፅቡቅ እምነት ሃሊካ ማለት እዩ። ኣብ ካልእ ዝበለፀ ውፅኢታት ከዓ ምርኣይ ኣዝዩ ኣገዳሲ ይኸውን። ስለዚ እንታይ ዓይነት ሪዋርድ ኣለዎም፣ እንታይ ዓይነት ዲስካውንት ኣለዎም ኣብ ግምት ኣእቲኻ ማለት እዩ። ስለዚ ምስኦም እወ ክተውፅእ ትኽእል ኢኻ፣ ግን ከዓ ናይ ካልእ ዓይነት ኣካውንትታት ከዓ ክትሓትት ትኽእል ኢኻ፣ ብዙሓት ስለ ዘለዉ ናይ ክረዲት ካርድ ዝህቡ ማለት እዩ። ንኣብነት ኣብ ኣሜሪካ ሓንቲ ካብተን ዝበለፃ ናይ እንታይ ትብል መምህር ደስ በለ? ረሲዐ ኣለኹ። በዓል ዲስካቨሪ ኩል መዓት እዩ ናይ ካርድ። ዲስካቨሪ። ያ፣ ዲስካቨሪ ኮይና ኣብ ኩሉ እዩ። ዋላ ሓንቲ ኣብ ደስ ዝበለካ ካምፓኒ ከተውፅእ ትኽእል ኢኻ። Yes, ባንክ ኦፍ ኣሜሪካ ኣሎ ሕጂ ፅቡቅ። ባንክ ኦፍ ኣሜሪካ። By the way፣ ኣብ ኩላ ክወሰልካ እዋ። ኣብቲ ባንክኻ ክረዲት ካርድ ጥራይ ኣይኮንካን ትረኽቦ ክረዲት ካርድ። ካልእ እተን ኩለን ባንክታት ንብለን ኦንላይን ንፈልጠን ድዩ ወላ ኣብ ዘለናይ ዓዲ ንፈልጠን ድዩ፣ ካብአን እውን ክትሓትት ትኽእል ኢኻ። Very easy። ንባዕሉ ናይ በዓል ቴስላ፣ ናይ በዓል ኣይፎን፣ ናይ ባዕሎም ናይ ፐርሰናል ካምፓኒ ናይቶም ካምፓኒታት ካይተረፈ ክረዲት ካርድ ኣለዎ። So ንስኻ ኣበይ ይዕውተካ ናበይ ትኸይድ ግን my advice ንዓኹም ምኽሪ ከም ፋይናንሻል ክትወስድዋ ኣይደልን እየ፣ ግን በቲ ባንክኻ ክትጅምር ደስ ይብለኒ። ምክንያቱ ትፈልጦን እዩ፣ ደስ ዝብለካን ማለት እዩ። እቲ ኦፕሽንስ ግን ኣሎ። ኢን ፐርሰን ካ ኣፕላይ ጌርካ፣ ኣብ ኦፊስ ጌርካ ኢኻ ኣፕላይ ትገብር ማለት እዩ። ያ፣ ሕጂ ብዛ ዓዲ ባንክ ኦፍ ኣሜሪካ ኣሎ እንዲ፣ ሓደ ካብቲ ዝበለፀ እዩ ክትጥቀመሉ ትኽእል ክረዲት ካርድ። ባንክ ግን የብሉ፣ ምስኦም ከተውፅእ ኣይትኽእልን ኢኻ። እቲ ምርጫታት ካብ ቦታ ናብ ቦታ ክፈላለ ይኽእል እዩ። ኢንተርናሽናል እዩ፣ ባንክ ኦፍ ኣሜሪካ ኢንተርናሽናል እዩ። Exactly፣ እወ። ምስኦም ሕጂ ደቢት ካርድ ዘይክተውፅእ ትኽእል ኢኻ፣ ክረዲት ካርድ ክፈቅደካ ይኽእል እዩ። ኣገዳሲት ነጥቢ። ካልኣይቲ ኣውፂእና ኸ ከይተጠቀምና ክንሕዞ ንኽእል ዶ? እንድሕር ዓመታዊ ክፍሊት ዘይብሉ ፊ፣ የርሊ ፊ ዘይብሉ ተኮይኑ ኣውፂእና ንምንታይ እሞ ከተውፅኦ? እንታይ ትርጉም ስለ ዘለዎ ኢኻ ኣውፂእካ ስኢልካ ክትሕዞ? መጀመርያ። ካልኣይ፣ ብዙሕ ክረዲት ካርድ ዘይትጥቀመሉ እንተሃሊኻ እቲ ናይ ዩቲላይዜሽን ሬሾ ወይ ከዓ እቲ ክንደይ ሚእታዊት፣ 30 ሚእታዊት እዩ ካብኡ ንላዕሊ ሳይጠቀም ዝብል እዩ ክስታይ እቲ ዝበለፀ ክረዲት ስኮር ንክህልወካ ማለት እዩ። ስለዚ ብዙሕ እንተኮይኑ ኣብ ከምኡታት ፅልዋ ክገብረልካ ተኽእሎ ኣለዎ። Maybe ዝውሰኽ ተሃሊካ መምህር ዝበለ። ወል ኣውፂና ዘይንጥቀመሉ ንዝብል ሕቶ ማለት ዓመታዊ እንታይ ጥቕሚ ኣለዎ? እንታይ ጥቕሚ ስለ ዘለዎ ክተውፅእ ኣውፂእካ ክትጥቀመሉ? I mean ኣውፂእካ ትብሎ nothing። እቲ no፣ እቲ ብርሂን ፅቡቅ ኣለካ። እቲ እንታይ ግን ኣካውንት ሚክስ ዝበሃል ኣሎ፣ right? ነታ ክረዲት ስኮር መዕበይ ኣካውንት ሚክስ፣ ብዝሒ ኣካውንት ክንደይ ኣለካ ይርእይዎ እዮም ንዝኾነ ዕብየትካ። እንድሕር ኣለካ ኮይኑ at least ሰለስተ ክረዲት ካርድ፣ እንድሕር እቲ ኣካውንት ሚክስ እንድሕር ኣለካ ኮይኑ ብዝሒ ኣካውንት ኣለካ፣ ንስኻስ ነዚ ከመይ ጌርካ ማኔጅ ትገብሮ እዮም ዝርእዩ እቶም ባንክ ሎንስ ማለት እዩ። ኢንኣክቲቪቲ ፊ ግን ኣለዎ። ያ፣ ኣውፅኻ ክትሕዞ ትኽእል ኢኻ እንድሕር ዓመታዊ ፊ ተዘይብሉ ኮይኑ። ግን mostly ነዊሕ ኣይክትከይድን ኢኻ። 5 ዓመት 4 ዓመት እንድሕር ዘይትጥቀመላ ኮንካ ባዕሎም እውን ክዓፅዋ እዮም እቶም ባንክ ማለት እዩ። So at least እንተ ዓፅዮሞ ሕጂ ኣብኡ እዩ ዘሎ እቲ ኔጌቲቭ ናብኣ ክመፅእ ደልየ። እንተ ዓፅዮሞ ንሶም ሕጂ ክረዲት ስኮርካ ክቕነስ እዩ። Any account ፅልዋ ኣለዎ ንክረዲት ስኮርካ። Any account ክዕፆ ከሎ ፅልዋ ኣለዎ። ሕጂ እንታይ ኢኻ ሪኮመንድ ትገብር ሕጂ ብዚ? ንስኻ at least one time ኣብ ዓመት ሓንሳብ ተጠቀመላ እታ ክረዲት ካርድ። እንተ ዓፂኻያ ከም መምህር ብርሃነ ዝበላ ፅልዋ ከተምፀልካ እያ። ስለዚ at least እንተውፂኻያ ግን one time ተጠቀመላ ኣብ ዓመት። ከድካ ስራ ባዕሎም ክዓፅዎ ክእሉ እዮም። ያ፣ ክዓፅዎ ክእሉ እዮም። የስ። ኣገዳሲት ነጥቢ እዋ። ካልእ ብቶማስ ሓውና ካይ ከመይ ክትሕቶ ኣለዋኒ፣ ሪዋርድ ንምንታይ ይጠቕመና? ሪዋርድ ኦፍ ኮርስ እቲ ዓይነት ክሬዲት ካርድ ዘለካ ብግምት ኣእቲኻ ክጠቕመካ ክእል እዩ። ኣብዚ ፅሒፈልካ ኣለኹ፣ ካሽባክ ሪዋርድ ክህበካ ክእል እዩ። ካሽባክ ማለት 2% ካብቲ ዘጥፋእካዮ ገንዘብ፣ ካብ ኣማዞን ክንዲ ዝተኸፊልካስ ክንዲዚ ገንዘብ ክንመልሰልካ ኢና፣ ክንህበካ ኢና ዝብል ማለት እዩ። ወይ ናይ ትራቭል፣ ናይ ሆቴል፣ ናይ ካልእ ነገራት ከዓ ከምዚ ፖይንትስ ወይ ነጥብታት ክትወሃብ ትኽእል ኢኻ ዳሕራይ ከምኡ ንክትገዝኣሉ ማለት እዩ። እዚ ከዓ ዲስካውንት ዝኾነ ዲልስ ወይ ከዓ ዋጋታት ክትረኽበሉ ትኽእል ኢኻ ዝኾነ ክትገዝእ እንተደሊኻ። እቲ ካርድ 2-3 ወርሒ እንተዘይተጠቂምካሉ ስኮርና እንታይ ሳዕቤን ኣለዎ? 2 ወርሒ 3 ወርሒ ዘይጠቂምካሉ ወላ ሓንቲ ሳዕቤን ኣይክህልዎን እዩ። የቐንየልና። ያ፣ ዝውሰኽ ኣለካ ድዩ ደሱ ኣብዚአን? ፅቡቅ፣ ፅቡቅ፣ ፅቡቅ። It's good. It looks good. ኣሕፅር ኣቢልና ፅቡቅ ጌርና ገሊፅናያን ስለ ዝነበርና ብዛዕባ ክሬዲት ካርድ ድሕና ከይድኩም ክትሪእዎ ትኽእሉ ኢኹም ኣሕዋት። ብሓፈሻ ግን እተን ሕቶታትካ ተመሊሰናልኩም ክኾና ተስፋ ገብር። ትማሊ ስለ ዝረሳዕኩ እየ፣ ፕሮሚስ ኣትየሎም ነይረ ቀዳም ክምልሰን እየ ብላይቭ ኢለስ ኣጋጣሚ ረሲዐን። ገለ ሕቶታት ይህልወና ኸውን እዩ ቅድሚ ምዕፃውና። ፅቡቅ ግዜ ምስ ብሉፃት ሰባት። ታንኪ፣ ታንኪ ፋጨ። ገዛ ምግዛእ ሓድሽ ምግዛእ ዶ ይሓይሽ ወይስ ኣረጊት ዝብል ኣሎ። ተስፊት ሓውና ከዓ ድሓን ከተብርሃሉ ትኽእል ኢኻ ደሱ። ዋል ተስፊት ኣንበሳ እዩ። ተስፊት ባይ ዘ ወይ ካብ ተስፊት ካብ እስራኤል ኣብ ኩሉ ንገብሮ ቪድዮታት I hope ብዙሕ ዝመሃር ዘሎ ሰብኣይ እዩ። ኣንበሳ ዋላ ንፉዕ፣ ናይ ብሓቂ ኣብ ኩሉ ዝከታተል እዩ። ሓድሽ ዶ ኣረጊት ንዝብል ሕቶ ሲ of course everybody is like ሓድሽ፣ right ብርሂን? ሓድሽ ይመስል። እንታይ ግን እቲ ሓድሽ ቁሩብ የውፃእካ እዩ። ካበይ እየ ዘውፃእካ? ካብቲ ከተማ ትብሎ የውፃእካ እዩ። ማለት ክሃንፁ እንድሕር ኮይኖም እቲ ማእከል ከተማ ንብሎ ኦረዲ ህኑፅ ስለ ዝኾነ ውፅእ ኢኻ ትብል። ንምንታይ ኢኻ እቲ ሓድሽ ዘሎ ብኡ ትመርፆ? እቲ ኣሕዋት ሄደግ የብሉን፣ ብጣዕሚ ሄደግ የብሉን፣ ሜንተናንስ የብሉን። ዝኾነ ተበላሽያ ዶ ንኣብነት ሩፍ ወይ ከዓ እቲ ናሕሲ ኣን ኣቨሬጅ 20 ዓመት ገለ እዩ ዝኸይድ። ክትቅይሮ እንድሕር ኮንካ ካብ 8000 9000 ወፃኢ ኣለካ። ሓደ ሓድሽ እንድሕር ኮይኑ ብዘይ ገለ ነገር ስጋብ 30 ዓመት ባዕልኻ ስለ ትውንኖ ክትነብሮ ትኽእል ኢኻ። መርገጃ ክሳብ ትውዳእ ማለት እዩ። ካልእ እቲ ፋውንዴሽን ዝበሃል ኣሎ። ፋውንዴሽን ማለት እቲ ፓይፕ ኣብቲ መንደቕ ዘሎ ናይ ማይ ዝሰድድ፣ ናይ ርስሓት ዝሰድድ፣ እሱ ክዕፆ ይኽእል እዩ። ሶ እቲ ሓድሽ እንድሕር ኮይኑ ሲምፕል ፅሩይ እዩ፣ ወላ ሓንቲ ኣብቲ ውሽጢ የብሉን። ኣብቲ ውሽጢ ሳዕሪ ካይተረፈ፣ ሳዕሪ ካይተረፈ እዩ ዝወልቀ። ሕጂ ንዕኡ ሸክሺካ ክትፀርጎ ትኽእል ኢኻ፣ ከም ምፅራግ ፅቡቅ እዩ፣ ግን ወፃኢታት ኣለካ ማለት እዩ። ሕጂ ሓድሽ ዝመስሎ ዋላ ሓንቲ ምስ ሓድሽ ዝዳረግ የለን። ዋጋ ሜይቢ ከማን እቲ ሓድሽ ዝሓስር እዩ ካብ ተመክሮይ። ንምንታይ እንተልካኒ ትወፅእ ኢኻ ካብቲ ከተማ፣ ውፅእ ኢኻ ትብል፣ ምክንያቱ ካልእ ህንፃ እዩ። ጉድኣት ኣብኡ እንታይ ኣለዎ እንተልካኒ፣ መጀመርያ እቲ ትምስርቶ ዘለካ ኔበርሁድ ቤት ትምህርቲ ኣለዎ ድዩ? ደቂ ክህልዉካ እዮም። ኮሚኒቲ ቤት ትምህርቲ እዩ ዘድልየካ፣ ካልእ ዋላ ሓንቲ ይብልካ። እቲ ናይ ሴፍቲ ናይ ውሕስነት ከማን ንሱ ይሓይሽ። ናብኡ ዳርጋ ዝመፁ ናብኡ ኳሊፋይድ ሰባት እዮም፣ ማለት ሃይ ኢንካም ዘለዎም ሰባት እዮም። እታ ቤት ትምህርቲ ናይ ደቅካ ኣለዎ ድዩ? ሓደ። ካልኣይ ነገር ንስኻ ትሰርሓሉ እንድሕር ኣብ ውሽጢ ከተማ ኮይኑ ክንደይ ርሕቀት ኢኻ ክትዝውር ኣብ ግምት ከተእትዎ ኣለካ። እቲ ሰርቭ ትገብሮ ኮሚኒቲኻ ማለት እቲ ንቤተክርስትያንካ ንግሆ ንሰንበት ሰንበት ትኸይድ እንድሕር ኮንካ ሞስትሊ እቲ ናትካ ኮሚኒቲ ሰርቪስካ ኣብቲ ውሽጢ ከተማ እዩ። ነብኡ ዘለካ ርሕቀታት ናይ ምዝዋር ጥራሕ እዩ እቲ ሓደ ሽግር እምበር ዋግኡ ዳርጋ እቲ ሓድሽ ዝሓስረሉ እውን ኣሎ ኣብ ገለገለ ቦታታት። ሕጂ ንኣብነት ኣነ ዘለኹ ኤርያን ኣብቲ ውሽጢ ከተማ ዳውንታውንን ዘለኹ ኤርያ ይሓስር። ምክንያቱ እቲ ዳውንታውን ሞር ሳፕላይ፣ ሞር ቢዝነስ ስለ ዘለዎ፣ ሞር ኩሉ ነገር ስለ ዝኾነ ንክትነብር ፅቡቅ ምቾት ኣይሂበካን እዩ። ውፅእ ኢልካ እንድሕር ገዚእካ ተመራፂ እዩ። So ሓድሽ is the best ካብ ተመኩረይ፣ ዋላ እውን ኣነ ከምኡ እየ ዝነብር ማለት እዩ። ፅቡቅ፣ ፅቡቅ መግለፂ መምህር ደሱ። ፋጨ ክላስ ናይ ስቶክ ማርኬት ኣይህብን እየ ዘለኹ። ኖርማል ኣፍልጦ ዘለና ኣብዚ ምስ ሕብረተሰብና ብነፃ ኢና ሼር ንገብሮ ዘለና ማለት እዩ። Do you think Chinese stocks good like air? እዎ ናይ ጉድስ ናይ ቻይኒዝ I think ናብ ፅቡቅ ክኸይድ ኣሎ፣ ግን ኩነታት ናይቲ ዓዲ ክፀልዎ ክእል እዩ። ናይ ቻይኒዝ is very tricky። Tricky ማለት ምክንያቱ ናተን ፋንዳሜንታል ክትሪኦ ከለካ is very ፅቡቅ። ናይ ኣሊባባ ካብ ናይ ኣማዞን ዝበለፀ ፋንዳሜንታል ኣለዋ። ናታ PE ratio ድዩ ገለ 7 እዩ ዘሎ። ኢማጂን ናይ S&P 500 ከባቢ 20 እዩ። ስለዚ ፅቡቅ ኣታዊ ትረክብ ኣላ ማለት እዩ። ብዙሕ ካሽ ኣለዎም። ሰምሃው ግን እቲ ቻይና ዝበሃል ሃገር ኦፍ ኮርስ ከም ሃገር ማለት እዩ ኢኮኖሚ ናቱ ኣብ ሕማቅ ኩነታት ስለ ዘሎ ዝኾነ ነገራት ከጋጥም ይኽእል እዩ። ንቻይኒዝ ስቶክ ፅቡቅ ክኸውን እንተኮይኑ ንኣሜሪካ ገለ ሕማቅ ከጋጥሞም ኣለዎ። ናይ ኣሜሪካ ሕማቅ ተጋጢሞም ኩሉ ገንዘብ ናይ ኣሜሪካ ኣዋፊርዎ ዘሎ ሰብ ኣብ ስቶክ ናይ ኣፕል ድዩ ናይ ተስላ ድዩ ናይ ካልእ ናብ ቻይኒዝ ከብሎ እዩ። ምክንያቱ ናይ ቻይኒዝ ዝበለፀ ፋንዳሜንታል ስለ ዘለዎም ወይ ከዓ እቲ እንታይ ኢና ንብሎ ነርና መገምገሚ ትጥቀመሉ ማለት እዩ። ፅቡቅ መሰረታዊ ክስታይ ስለ ዘለዎን ስለዚ it's a bit tricky። ከምዚ ኢልካ ሙሉእ ብሙሉእ ክትዛረበሉ ትኽእል ኢኻ። ብሓፈሻ እቲ ኢኮኖሚ ናይቲ ዓዲ ግን ፅቡቅ ስለ ዘየለ ፅቡቅ ክትብሎ ይትኽእል ኢኻ። ዋግኡ ግን ኦፍ ኮርስ በዓል ዋረን ባፈት በዓል ኣሊባባ 250 ገለ ከሎ ምግዛእ ጀሚሮሞ ፅቡቅ ፋንዳሜንታል ኣለዎ ኢሎም ከባቢ 70 ድዩ 80 እዩ ዝሽየጥ ዘሎ። ሕሰቡ በዓል ዋረን ባፈት ከምኡ እንዳገበሩ ከለዉ። ስለዚስ ኩነታት ናይቲ ዓዲ ክውስኖ ይኽእል እዩ። ሕጂ ብርሂን ተወሳኺ ምስቲ ናትካ ኣሕዋት እታ ዝመረረት 2022 ሓሊፍና ኢና። ሕጂ እንታይ እዩ ናብ ኢኮኖሚ ዝቕየረሉ ደረጃ ኢና በፂሕና ዘለና። ሕጂ so ናብ ዝቕየረሉ እንድሕር ኮይኑ is that good time to invest ኣብ ስታክ? ፋይናንሻል ኣድቫይዘር ክትወስዶ ይደልኒ። የስ፣ ምክንያቱ ኦልሬዲ እቲ ቀንዲ ብዩኤስኤ እንድሕር ኢንፍሉወንስ ይኸውን ኮይኑ ናይ ዩኤስኤ ኔክስት ዊክ ደሓን ከምፀ ኣነ ፌደራልስ እንታይ ክገብሩ እዮም እምበር ብርሂን እውን ከምፀ እዩ። ናብ ወዲኦም ኢንተረስት ሬት ሃይክ ምግባር ምውሳኽ ወዲኦም ስለ ዝኾነ ነቲ ማርኬት ከረጋግእዎ ጥራሕ እዮም ሕጂ ክፍትኑ ዘለዎም። ሶ ማርኬት እንድሕር ናይ ዩኤስኤ ይረጋጋእ ኣልዩ ከም ወይ ዝበሎ ብርሂን ናይ ቻይና ናይ ካልእ ካልእ ኩሉ ይረጋጋእ ኣሎ ማለት እዩ። ሕጂ ኦልሬዲ እቲ ዝመረረ ሓሊፍና ኢና። ሕጂ ቀይሮም ናብ ካልእ ስታይል ምናልባት ረሰሽን ከጋጥም ይኽእል፣ ዲፍሌሽን ከጋጥም ይኽእል፣ ካልእ ከጋጥም ይኽእል። ንሱ ቅድመና ዘሎ እዩ። ዋላ እንተጋጠመ ካልእ ካልእ እንተኾነ እውን ሕጂስ ናብቲ ንዕረየሉ ግዜ ኢና። እቲ ዝኸፍአ ሓሊፉ ናይ ኢንፍሌሽን ሓሊፉስ ናብ ኢንተረስት ተቐይሩስ ናብ ንዕረየሉ ግዜ ስለ ዝኾነ ቤስት ታይም ማለት እዩ ካብ ሕጂ ዘሎ። ኣብ ዝሓለፈ እውን እንድሕር ጀሚርኩም እውን እቲ ዝበለፀ ነገር እዩ። ስለዚ it's good to take some risks ማለት እዩ። ገለ ክፋል ካብቲ ገንዘብካ። ፐርፌክት። I think ደሓን ኣብ መወዳእታ ሜቢ ዝበሃል ተሃሊካ ደሱ መደብና ማለት እዩ። I think ብዙሕ የብለይን። Thank you ከም ተኸታተልቲ። Yeah, thank you so much. So መጀመርያ መምህር ደስበለ ከምዚ ኢልካ ግዜኻ ኣጥፊእካ ምሳና ዝወዓልካ እዚ ትምህርቲ ክትበና ብጣዕሚ ብልቢ ነመስግን። እዚ ዝሃብናዮ ሎማዓንቲ ትምህርቲ ንኸዓ ክቡራት ተኸታተልትና ሓፈሻዊ እቲ ኦፕሽንስ ምርጫታት እንታይ ከም ዘሎ፣ እንታይ ጥቕምታት ክበካ ክእል፣ እንታይ ከ ጉድኣታት ክበካ ክእል ዝብል ትምህርቲ ብሓፈሻ እዩ እምበር ኩሉ ሃብቲ ክሃንፀልካ ዝኽእል ከም ዝኾነ ተረዲእና በቲ ዝበለፀና ናትና ሪስክ ቶለራንስ ድዩ ዘለና ገንዘብ ድዩ ብዝተፈላለየ መገድታት ከመይ ጌርና ገንዘብ ክንእክብ ንኽእል። ገንዘብ መሳርሒ ስለ ዝኾነ ወይ ከዓ ካብ ዝደለናዮ ቦታ ናብ ዝደለናዮ ቦታ ከብፅሓና ስለ ዝኽእል እቲ ቀንዲ ዕላማ ማለት እዩ። ስለዚ ክሳብ ሕጂ ብምፅናሕኩም ብልቢ ኢና ነመስግን። ቀፃልነት ኮመንት ዲካል እናገበርኩም ከምቲ ትገብርዎ ደገፍ ከዓ ኣብ ናይ መምህር ደስበለ ቻነል ኬድኩም ከዓ ልክዕ ከምኡ እንተጌርኩም ተወሳኺ ሓገዝ ምኾነ ነይሩ ማለት እዩ። Thank you so much። ብሩኽ ምሸት። ትምህርቲ እዩ ኣሕዋት። ኣብቲ ቻነል ሓበሻ ኤዱኬሽን ተመፂኹም ሰዓትን ገለን ክላስ እዩ። ኣብኡ ሬጉላር ኤዱኬሽን እዩ፣ ክላስ እዩ። ከምዚ ናይ መምህር ብርሂን ሕፅር ዝበለ ኣይኮነን። ኣብኡ ክትመፁ ዌልካም። ካልእ እንታይ እዩ፣ ሰለስተ ነገር ፎካስ ክትገብሩ እታ መልእኽተይ ናይ ሎማዓንቲ ሰለስተ ነገር ኣሕዋት ናይ ለውጢ ንብለን ስታክ፣ ሪል ኤስቴት፣ ቢዝነስ። ሕጂ ኣብ ሓንቲ ንኣብነት መምህር ብርሃን ራእይዎ። ሕጂ ኣብዚኣ ኦፍኮርስ ኣነ ዝፈልጦ ክልተ ነገር ኣሎ። መምህር ብርሃን ኣብ ቢዝነስ ኣሎ። ሚንስ እዚ ንባዕሉ እዚ ፊደል ይኹን ዝምህሮ እውን ቢዝነስ እዩ ማለት እዩ። ካልእ ኣብ ስታክ ኣሎ። ሳልሲቲ ናይ ሪል ኤስቴት ከዓ ሆፕ መፅእ ይኾን ቨሪ ሱን ማለት እዩ። ሕጂ ኣብዘን ሰለስተ ነገር እንድሕር ፎካስ ትገብሩሉ ኢኹም፣ በየን ትጅምርዎ፣ በየን ይምእማኣኩም፣ በየን ይመፅእ ናትኩም ፋይናንሻሊ ከምቲ ዓንተብ ዝበልናዮ ንሕና ንገልፅ ኢና ነርና ደኣ መምህር ብርሂን ዘምፅኦ ሓሳብ ኢና እምበር በዚ ጀምር ኣነ በቲ ሓደ ካልእ ካልእ ድልየትካ እዩ። ብዝኾነ ጀምሩ ጀምሩ ኣብዘን ሰለስተ እንዳተዋሳእኩም እንድሕር ከይድኩም ቼንጅ ኦፍ ላይፍ። እዚ ፌደል ፋይናንስ ይኹን ሓበሻ ኤዱኬሽን ከዓ ብዛዕባ ናይ ቁጠባ ለውጢ እዩ፣ ብዛዕባ ናይ ቁጠባ መቐይሮ እዩ። ካልእ ዋላ ሓንቲ የብሉ። Thank you ብርሂን። Perfect። Thank you ፋጨ ከዓ ከምዚ ኢልካ ክትታብዓና ፀናሕካ ሓሳባት እንዳሃብካ ማለት እዩ። ኩልኩም ኮመንት ዝፀሓፍኩም ኣብዚ ብልቢ ነመስግነኩም። ብሩክ መዓልቲ፣ ብሩክ ለይቲ። ቻው።